ሶሪ ኣሕዋት፣ መስመር እያ፣ መስመር፣ መስመር። ሓንሳብ። Make this hot. No, get that. Make this hot. ግዜ ምጽእዎ ኣንፈትና፣ ኣንፈት ክልቴና በበይኑ። ጽኑሕ ሓንሳብ ኣብዚኣ ንሞኬ ቁሩብ ምኽሪ ምዕዶ ሓሳብ ክበና። ሶሪ ኣሕዋት፣ ተዓጽያኽነ እንድያ። ሕጂ ኸ ንገሩኒ እስከ። ይስማዕ ኣሎ? TurboTax app, get your taxes done smarter on your Android device. Just snap a picture of your W-2. እንደገና ኸዓ ኢለ ዓንቶ ዝጸሓፍኩልኩም ሪኢኹም ሓደ ሓንቲ ጥቕሲ ጽሒፉልኩም እንታይ ሽሙ ኢለ? Shame is toxic. Shame is toxic. Toxic ኢለኩም። ሕጂ እንታይ ተማሂረ ኣብዚ ብዙሓት ክትመሃሩላ ኣፍካ ንኸትሕዙኻ ጸላኢኦም ምስ ኮንካ ዝጥቀሙሉ ስራሕ ኣሎ። ብዛዕባ ስድራኻ፣ ዝሞተ ወላዲኻ፣ ምሻሎ ንዓኻ ጽዒኖም፣ ኣሕሚሞም፣ ኣጸሊሎም፣ ፑ፣ ከልግሱኻ ማለት እዩ፣ ንኸይትሰርሕ። እዚኣ እንታይ ትበሃል? Shame is toxic ትበሃል እዚኣ። ሼም ስም እያ። መርዚ እዩ። ዝኾነ በቃ ዘሕፍረካ፣ ሕሉፍካ ዋላ ሕማቕ ይኹን ናትካ ሕሉፍ ብዘየገድስ፣ ዝኾነ ኣብዚ ሕጂ ምንቅስቓስ ዘለኻ ናይ ጉዳይ ሃገርካ፣ ዝኾነ ዓይነት ስራሕ ክትሰርሕ ተደሊኻ፣ ስራሕ ዝበሉ በሉኻ ማለት እዩ። ዘረባ ሰብ ንዓኻ ወላ ሓንቲ ከልግበልካ ከም ዘይክእል፣ ካብቲ ናትካ ህይወት ማለት እዩ ሓሊፉ ወላ ሓንቲ ክውስኸልካን ክቕንሰልካን ከም ዘይክእል ኣሚንካ ስራሕካ ስራሕ፣ ሼም ኣይሃሉኻ። በቃ ተረዲእኩም? ዝኾነ ዝጥቀሙሉ ነገራት ንሶም ከምኡ እዩ። በቃ ዝሕምመካ ነገራት፣ በቃ ንዓኻ ሃሳይ፣ ንዓኻ ናይ ሕልና መጽፋዕቲ ዝሃርመካ ነገራት ገይሮም ንኸይትሰርሕ እገብሩኻ ማለት እዩ። እዚ ኸዓ እንዳ ሻዕብያ ዝጥቀሙሉ ከሎ፣ ወላ እቶም ኣባኻ ኣብ ምንቅስቓስካ ኣትዮም ከም ሪኢኹማ ኢኹም። ብቐዳማይ ከማን ዘምጻኽዎ ሓሳብ መን እዩ? ሞኬ ሓቲቱ፣ ሞኬስ ኤርትራዊ እዩ፣ ተረዲእካ? ሞኬ ሓቲቶም፣ ሓቲቶም፣ ምስኡ እዮም፣ መቓልስቱ ምስኡ ዝነበሩ እዮም፣ ተረዲእኩም? ሽዑ ሞኬ ኣነ ምስ ኣባላተይ ከይተረዳዳእኹ ወላ ሓንቲ ነገር ክውስን ኣይክእልን እየ ምስ በሎም፣ ንበይኑ ከስርሕዎ፣ ንበይኑ ክገብርሉ ዝደለየ ሓሳባት ስለመነበረ፣ መወዳእታ ምስ ኣበዮም እንታይ ኢሎሞ? ንስኻ ብቐደሙሲ ከበደ ዝበሃል ኤርትራዊ የብልናን። ከበደ ኣምሓራይ። ርኢኻ? ኣብ ውሽጢ ብሩህ መጻኢ እዚ። ሶ፣ እዞም ሰባት እዚኦም እቲ ናይ ኣግዓዝያን ትግሬ ትግርኛ ዝብል ሓሳባት ከም ዝነበሩ፣ እቲ መጀመርታ ኣትሒዝና ኩልና ገጢምና ኢና፣ ስቕ ኢልና ከይድና ክንሰርሓ ዝነበረህና ስራሕ ስለ ዘለሃና ሰሪሕናያ ኸኣ። ተረዲእኩም? ግን ኣብቲ ውሽጢ ጽላል ረኺቦም ዝነበሩ፣ ኣብቲ ውሽጢ፣ ላይክ፣ ኣብ ብሩህ መጻኢ ተዓቒሎም ዝነበሩ ሰባት፣ ካብ መጀመርታ ነገር ዝጀመርናዮም መን እዮም እዚኦም? እቶም ትግሬ ትግርኛ፣ ኣግዓዝያን ኣንድነት ገለ ዝብሉ ኣብ ኣጽሊሎም። ምስዚኦም ክንሰርሕ ኣይንኽእልን ንሕና። ከመይ ጌርካ ኢኻ ልኡላውነት ናይ ኤርትራ ዘይኣምኑ ሰባት ብዛዕባ ኤርትራ ክትቃለስ ንስኻ ምስኦም ትሰርሕ? ኣይከውንን እዩ። ኣይትዕወትን ኢኻ፣ ኣይከውንን እዩ፣ ኣይትስጉምን ኢኻ። ክስጉሙ ዝኽእሉ ተኾይኖም በይኖም እዮም ክስጉሙ ዘለዎም። ክስጉሙ ተኾይኖም ሓሳቦም ሒዞም ከም ደመኛታትካ ኣይኮንካን ትሓስቦም። ይኺዱ ይሰጉሙ፣ ንሕና ግን ቃልስና ንኤርትራ እዩ። ንዓና ከም ሽፋን ከምዚ ብላዕሊ ሆሆ ክንብለሎም፣ እቶም ደሓን ደሓን ተረኣኻ ሚድያ ኦ ኦ ኢልካ ሽሞም ዝና ክተምጽአሎም ክጥቀሙልካ ክሓስቡ ክእሉ እዮም። ግን ንሕና ኸኣ ከም ንሓስብ ክነረድእ ክንክእል ኣለና። ስቕ ኢልና ተጸቒጥና ክላ እዞም ውድብ ኢልና ፋሕ ኢልና ከይድና ገዲፍካ ምውጻእ ዝበሃል ኣይሰርሕን እዩ። እዚኣ ክለ ትግበር ዝነበረት መዋእላ ኸኣ ወላ ሓንቲ ቃልሲ ዕዉት ዘየለ ኣብዚ ነገር እዚ ማለት እዩ። ተረዲእኩም? ሻዕብያ ኸኣ እዚ ፈሊጡ እዩ መመሊሱ ተፈላለየ ዓይነት ጸላእቲ ዝሰደልካ። ወላ ህወሓት ግደፎ። ሕጂ ሓደ ውድብ፣ ሓደ ጉጅለ ጸቢቕካ ኣይኮነን። ወላ ምስኦም፣ ወላ ብኽልቲኦም ወገን ኣለዉ ናይዞም መጋዓዝያን። ብኽልቲኦም ወገን እዮም ዘለዉ። ኩሎም ወላ ተዘይበልኩ፣ ብኽልቲኦም ወገን ዓበይቲ ሰራሕተኛታት ማዕረ ጀነራላት ኣለዎ። እዚ ነገር። ሶ ንሕና ናይዚ ኣካዳሚ ዲና ናይዚ ከደምቲ ክንከውን ኣይትጸበዩ ማለት እየ። ብዙሓት መንእሰይ ኣለኹም፣ ንዓኹም ኣብነት ክንከውን ትደልዩና ተኾንኩም፣ ብዙሓት ናይ ብሩህ መጻኢ ኣለና። ዋ፣ ቃልስና ንኤርትራ እዩ፣ ዳስ ኢልካ ሓፍ ዝበልና ሰባት ኣለና፣ እኒሄ ኣለና ኸ። ሕጂ ኩልኹም ኣብ ዘዘለኹሞ ምንቅስቃስ ሃሊኹም እዚ ክትገብሩ ከኣሉ። ግድን ሓንቲ ሽም ውድብ ክትዕቅቡ፣ ውድብ ምንቅስቃስ ሽማ ከይትኸፍል፣ ኖ። ንሽም ዝና ናይ ውድብን ናይ ምንቅስቃስ ዝናን ኣይኮነን ዘሎ ሕጂ። እቲ ቃልሲ ድዩ ስራሕ ድዩ ዝኾነ ነገር፣ እዚ ንህዝቢን ሃገር፣ ንነብስኻ፣ ካብ ነብስኻ ጀምር፣ ሰላምካ፣ ቅሳነትካ፣ ንባዕልኻ፣ ካብ ነብስኻ መሰልካ ኢኻ ትጅምር። ተረዲእኩም ድዩ? ካብ መሰልኩም ትጅምሩ። እዚ ሓሸውየ ቀዲምኩም ብዛዕባ ሃገር፣ ህዝቢ፣ ህዝቢ ትበሉ፣ ኣይትሓስዉ። ካብ ነብስኹም ትጅምሩ፣ ህዝቢ፣ ሃገር፣ ተወዲኣ። እዚኣ እያ ዘረባ። እምበኣር እስኻሲ ሕሉፍ ኣፍቃራይ፣ ኣነ ብዘይካ ንሃገረይ ሞት ኣይትበል፣ ኣይትሓሱ። ኣይትሓሱ። ነብስኻ፣ ህዝብኻ፣ ሃገርካ፣ ተወዲኣ። ዓድኻ፣ ኣውራጃኻ፣ ሃገርካ ወላ በሎ፣ ተወዲኣ። ካብዚኣ እያ ትጅምር ነገር ማለት እዩ። ሕጂ ኤኒወይ፣ ኣፉ ከትሕዝዎ ዝደልዩ ሰባት ኣለዉ። ብዝተፈላለየ ዓይነት ጽልኢት ማለት እዩ። ብዚ ናይ ዘርኢ፣ ናይ ዓሌት፣ ዝኾነ ርእይቶ ክተምጽእ ከለኻ፣ እዚ ወዲ ኦሮሞ፣ እዚ ወዲ ኣምሓራ፣ መን እዮም ጥቀሙላ? ትግሬ፣ ትግርኛ። ሻዕብያ እዚኣ ምጥቃም፣ እቶም ናይ ብሓቂ ደገፍቲ፣ እቶም ደገፍቲ ንባዕሎም ከም ኣሕውሱ ዝበሉ፣ እዚ ምጥቃም ገዲፎሞ። መን እዮም ሕጂ? እታ ኣፍታ ናይ ባዕሎም ሎጂክ መጺኦም ዘለዉ፣ ናይ ባዕሎም ኣይዲዮሎጂ ሓፍ ከብሉ ዝደልዩ ዘለዉ፣ ትግርኛ ትብል መሕብኢት ዝጥቀሙላ ዘለዉ። ሃየ፣ ኣብኣ ተሸኲዕኹም ተሓብኡ፣ እቶም ተሓቢእኹም ዘለኹም። ግን ኣነ ከማኸረኩም፣ ብርግጽ ትግራዋይ ዓደይ ኣኽሱም ወለላ በል። ተረዲእካ? ንኤርትራ ገለመለ ከይለኻኸምካ፣ ትግራውነትካ የኹርዕኻ፣ ዘርእኻ የኹርዕኻ፣ ትውልድኻ ኣቦኻ ወይ ኣዴኻ ድዮም ተጋሩ፣ ሓዲኦም የኹርዑኻ። It's which is like good። ግን ኣብኡ ተሸፊንካ ከምዚ ትግሪ ትግሪ ኢልካ ኩሉ ሓዋዊስካ ንሰበይ ዘይሽማ፣ ዘይዓሌታ፣ ዘይታሪኻ ክትሽልማ ታሪኻ ደምሲስካ ኣይትሕሰብ። ኩላ ታሪኻ ትፈልጥ እያ፣ ኣፋ ሒዛ ሱቕ ኢላ ትሰምዓካ ማለት እዩ። ምኽንያቱ ኩሉ ተታሪኹ ይፈልጥ እዩ። እዚ ሕጂ ኣጀንዳ ተሓቢእኹም ሽም ኣቦሓጎኹም ትማሊ ትማሊ ዝፈለጥኩም ኣብዚ ህዝቢ ኤርትራ ኣይትሓምሱ፣ ኣይትሓምሱ። ኣግሂድኩም ጥር ኢልኩም ዓደይ ኣኽሱም ወለላ ተወዲኣ፣ ወዲ ዓድዋ ተወዲኣ። ካብዚ ዝዓቢ ታይ ኣሎ? ሽልማት እዩ ዓድኻ ምቕባል፣ ዓዲ ኣቦኻ ዓዲ ኣዴኻ ምቕባል ሽልማት እዩ። ተረዲእኩም? ግን ንስኹም ናይ መንነት ቅልውላው ስለ ዘለኩም ንኹላ ህዝቢ ኤርትራ ሽም ሂብኩም ሓሚስኩም ነንሕድሕድና ክተባልዑና ትገብርዎ ዘለኹም ስራሕ ግደፍዎ። ተረዲእኩም? በቃ እዚኣ ግደፍዋ። ኣይትሰርሕን እያ ከዓ እምበር። ንኹላ ኣንጻርካ ኢኻ ክትለዓላ። ኩላ ኣንጻርካ እያ ክትለዓል። ኣይትሰርሕን እያ። ርኢኹማ ኢኹም። ዘይሰርሕ ኣጀንዳ ሒዝኩም ኣለኹም። በዓል መን ደኣ ካብ እንዳ ሻዕብያ ጀሚሮም ኩሎም መን ድዮም ክንብሎም እዚኦም? ኣብ ፉጋ እናኣተው እተን ኣንስቲ ገዲፈ ዝብላ ነበራ። ራይ ዋ፣ ኣብርሃ ጽዮን ደርቤናልካ ሽጥ፣ እቲኦም ደርብዮምልኩም ጹጥ፣ ጸላኢ ድርቡ ኢልካ ስቕ ይብሉ። ባዕሎም እዮም ግን ሽም ቀይሮም እዮም። ተረዲእካ? እዚኣ ኢና ንብለካ። ሞኬ ልዕላ። ወዲ ከበደ። ሰላም። ንሓይ ትስምዕ እስከ። ሰላም፣ ሰላም፣ ሄሎ፣ ከመይ? ቤላ፣ ንዓስከ ሓንቲ ሓሳብ ድርብያ ኣብለሎም ካብዚኣ በጃኻ። ኣጋጣሚ እንዲ ኣትየ ንግሆ ከምታ ዝበልኩኻ ኮይና። ጽቡቅ ገበርኪ። ያ። ብዛዕባ እዚ ነገራት ዘሎ ኩነታት ለንቅነ ቁሩብ ሰይ ኣብለሎም እስኪ። ነቲ መንእሰይ ቁሩብ ምኽሪ ሞኬ፣ ምኽሪ መንእሰይ። ሰላማት፣ ሰላማት ኩልኹም ካብ ላዕሊ ስጋዕ ታሕቲ ዘለኹም ኣሕዋት። ክትርእይዎ ቀኒኹም ኢኹም እቲ ክግበር ዝቐነየ ነገራት፣ ኣብ መንጎ እቲ መሪሕነትን እቲ ኣባልን። ንሕና እንታይ እቲ ቀንዲ ጸገምና ዝነበረ ክርድኣኩም ኣስተውዒልኩም ትኽእሉ። ኩሉ ሻዕ፣ ሻዕብያ፣ ኣነ ሻዕብያ ኣይኮንኩን፣ ህዝባዊ ግንባር ቀታሊ እዩ፣ ህዝባዊ ግንባር ጨፍላቂ እዩ፣ ህዝባዊ ግንባር ኣሳሪ እዩ፣ ከምዚ ከምዚ እንድሕር ንብል ኮይና፣ እሱ ዘይገብሮ ኢና ክንገብር። ንሕና ፍትሓውያን ክንከውን ኣለና ማለት እዩ። ያ። ንቓልስኻ ከምኡ ኢልና ኢና ንኣትዎ ዘለና። እቲ ስርዓት፣ እቲ ናይ ሽፍታ ስርዓት ዘይገብሮ ንስኻ ክትገብሮ ኣለካ። ፍትሓዊ ክትከውን ኣለካ። ደላይ ፍትሒ እየ ክትብል እንድሕር ኮንካ ፍትሓዊ ክትከውን ኣለካ። ኣብዚ ዝሓለፈ ዓመት ሙሉእ ኢና ንሕና ስእና ነጢርና ወይ ገለ ኣይኮና ፈጢና ንኽነተዓራሪ ኣብ ነንሕድሕድና ተፀዋዊርና ንኽንከይድ ብዙሕ ነገር ተገይሩ እዩ። ዓው በል ሞኬ፣ ዓው ዓው ዓው። እቲ ቀዳማይ ፀገም እንታይ እዩ? እቲ ቦርዲ ንሕና ኣይንፈልጦ ኢና፣ ንሕና እቲ ቆፅሊ ኣይወደቕናሉ፣ ንሳቶም ኣብኡ ተመራሪፆም ዝፀንሕዎ እዩ። ነዚ ኣሰራርሓ ናይቲ ቦርድ ግን ምስ ኣተና ክንፈትሾ ጀሚርና ማለት እዩ። ነቲ ዝመፅእ ዝነበረ ሕቶታት ናይ ኣባላት ብምንታይ ዝምለስ ነይሩ? ብምቕንፃል ኣባላት፣ ንኣባላት ብሎክ ብምግባር፣ ንኣባላት ብምብራር። ብተኻኣለካ ሞኬ ሓወይ ድምፂ ወስኸላ መታን ክሰምዑኻ። ሶሪ። ሕራይ። ሕጂ ፅቡቕ ኣሎ። ሕጂ ኸ? ቤላ ኣላ ኣብዚ ያ። ንኣባላት ብምፅራፍ፣ ንኣባላት ብምንእኣስ፣ ንኣባላት ሽም ምጥማቕ፣ ነዞም ቻለንጅ ዝገብሩ ሰባት ሕጂ ፍትሓዊ እንድሕር ኮይንካ፣ መንእሰይ እንድሕር ኮይንካ፣ ነንሕድሕድካ ቻለንጅ ኢኻ ትገብር፣ ነንሕድሕድካ ትዘራረብ ኢኻ፣ ነንሕድሕድካ ናይ ተፃዋርነት፣ ኦኬ። ናይ ዲስካሽን ጠባይ ክህልወካ ክኽእል ኣለዎ። ናይ ሓሳባት ናይ ካልኦት ክተኽብር ክትክእል ኣለካ። ሓሳባት ከዓ ከተመንጩ ኣለካ። እዚ እንድሕር ኮይንካ ሲቪላዊ ኣተሓሳስባ ኣለካ ማለት እዩ። ናይ ብሓቂ ከዓኒ ንፍትሒ ኢኻ። ሞኬ፣ ተቋሪፅካ ኣለኻ። ሓንሳብ ሓንሳብ ጋይስ። ሞኬ። ተቋሪፃቶ ኣላ። ኣታ ቻርጅ ድያ ወዲኣትካ? ትሰምዑ ኣለኹም? ሳያ እታ ሓቂ። ሄሎ፣ ሄሎ። ተቋሪፅካ ፀኒሕካ እኮ ሞኬ። እንታይ ደሓን ዲኻ ደኣ? ኣነ ዳ ጠፊኣትኒ ተቋሪፃ፣ ብኣኸ መሲልኒ። ኖ፣ ኖ፣ ብኣኻ እያ። ሄሎ ተበልኮ ይሰምዑ። ቀፅል ደሓን፣ ሶሪ። Go ahead. እወ፣ ሕጂ ነዚ ከዓኒ ቀዳማይ ነገር ሕጋዊ ኣሰራርሓ ክህልወካ ክኽእል ኣለዎ። ከም ውድብ ኮይንካ፣ እቲ ግዜ ተቐይሩ እዩ። ሪኢኹም፣ 2018። ቅድሚ ሕጂ ኣይዝረብን እዩ ነይሩ። ስለምንታይ ኣብ ውሽጥኹም ዘይትገብሩ? ኣብ ውሽጥና ጌርናዮ ኢና። ኣብ ውሽጥና ተዘራሪብና ኢና። እንታይ እዩ እቲ ክሳይ? ዴሞክራሲያዊ እንድሕር ኮይንካ፣ እንድሕር ዘይትስከፍ እንድሕር ኮይንካ፣ ጽባሕ ንግሆ ከኣ እታ ኤርትራ ትበሃል ሃገር ትምስረት፣ ፈርጣዕጣዕጣዕ ኣቢልካ ንህዝቢ ክትነግሮ ኣለካ ጸገም ናይቲ ስርዓት እትተኽሎ። ከምኡ ዓይነት ኣተሓሳስባ ክህልወካ ክኽእል ኣለዎ። ያ። ናይ ብሓቂ። እዋ፣ እንታይ ኮይና እያ ደኣ ወደይ? እዚኣስ ብኣይ ኣይኮነትን። ሞኬ። Please leave your message for Sorry, guys. ብቁፅሪ እየ ዝድውል ዘለኹ። I don't know why. ድምፂ ኸዓ ምሽ ያ፣ I know። ሞኬ፣ ናትካ እያ እዚኣ፣ ናትካ እያ። እንታይ ኣብ በረኻ ኮንካ ዲኻ ትዛረብ ዘለኻ? ኣብ ከተማ ብኸተሙ ኣብ ዋሽንግተን እየ። ዋሽንግተን እሞ ኸዓ ጉድ እኮ ረኺብና። ሕጂ ኩሉ ዓው በል ይብሉኻ ኣለዉ ኸዓ። ኩሉ ሻዕ እንታይ እዩ እቲ ዝኾነ ይኹን መንእሰይ ክርድኦ ዘለዎ ብሕጊ ይሰርሕ ድዩ? እቲ ትቃለሰሉ ዘለኻ ሕጊ ኣኽቢሩ ይኸይድ ድዩ? እቶም ዝመርሑኻ ዘለዉ ብኣፎም ጥራይ ድዮም ፍትሓውያን ዝመስሉ፣ ብተግባር ከኣ ልክዕ ከምዛ ንዓና ዘጋጠመትና ቀንዲ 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 እቲ ናይ ህዝባዊ ግንባር ኣካይዳ፣ በቃ ሰባት ምቕንጻል፣ ሰባት ምውራድ፣ ሰባት ምስጓግ፣ ተጻዋርነት ዘይምህላው፣ ናይ ኣባላት ሕቶታት ዘይምምላስ፣ እዚ ካብቲ ዝረኣናዮ ዘሳቐየና እዩ። ነዚ ንኸነእርም ከዓኒ ብዙሕ ጽዒርና ኢና። ማንም ሰብ ግን ዝሰምዕ የለን። ኣብ መወዳእታ፣ ናይ ግሩፕ ግሩፕካ ምስ ገበርዎ፣ በቲ ቅንዕና ክንቃለሶ ንደሊ፣ የሕዋትና ክንሓቁፍ፣ የሕዋትና ክንብል እንደሊ፣ ነዚ ኣንጻሩ እዮም ዝሰርሑ። ሰብ ከይውደብ፣ ሰብ ከይመጽእ፣ ሰብ፣ ቻለንጅ ዝገብር መንእሰይ ከይመጽእ ቀንዲ እቲ ስርሖም እዩ። ነቲ እሳቶም ተዓጢቖምሉ ዘለዉ እዚ እዩ። ንሕና ሰባት ነምጽእ፣ ኣባላት ነምጽእ፣ መንእሰያት ነምጽእ፣ ፋሕ ንበል። እንታይ እንድሕር፣ ዘይርድኣኩም ኮይኑ፣ ደናቑር ተኾይንኩም፣ ዘይትኸዱ፣ ፋሕ እንዶ ንበል እናተባሃልካ ብዙሕ ነገር ሓሊፉ እዩ። ብሕጊ ዝግዝኡ ሰባት ኣይኮኑን። ሕጊ ዘይግዛእ ከዓኒ ንዓና ክመርሓና ኣይክእልን። ስልጣንኩም ኣረክቡ ተኢልካዮም ከዓኒ ስልጣን ኣየረክቡኻን። መንእሰይ፣ ንሕና ከዓኒ ንመንእሰይ ስልጣን ክነትሕዞ ኢና ንደሊ። ንቕድሚት ክነምጽኦ ኢና ንደሊ። ቢኮዝ እንታይ እዮም ዝገብሩኻ እዚኣቶም? ኩሉ ሳዕ ናይ ጀብሃ፣ ናይ ሻዕብያ፣ ናይ ገለ። ህዝብና ከዓ በዚ ይጠፍእ ኣሎ። ህዝብና ከዓኒ ይሃልቕ ኣሎ። ህይወትና ከዓ ኣብ ስደት ኣሎ። ሰብ ተፈታሊ እመውት፣ ይእሰር፣ ይቕተል ኣሎ። ነዚ ዲና ንሕና መፍትሒ ክንገብር ወላስ ምስዚኦም ሰባት እዚኣቶም ኢና ክንጨቃጨቅ ክንነብር? ኦኬ፣ let's move on. Enough is enough. ንሕና ናይ መንእሰይ ባዕሉ ዘመሓድሮ ምንቅስቃስ ደኣ እምበር ብሕጊ ዘይምርሑ ነቲ ናይ ህዝባዊ ግንባር ብሽም ብሩህ መጻኢ ክደግምዎ ዝደልዩ ኣብ ደገ ንሰባት እናጸረፍካ እናፈራራሕካ ኣይንቕበልን ኢና ክትብል ክትክእል ኣለካ። ፍጹም ኣይንቕበልን ኢና። እዚ ኣብ ታሪኽ ከንብሩና ዝደልዩ ሰባት ኣየድልየናን እዩ ክትብሎም ኣለካ። ሓውኻ እና ብሎክ ገይሮም እናቐንጸልዎ፣ እናጸረፍዎ፣ እንዳዋረድዎ፣ ሕጊ ኣይትኽተሉን ኢኹም ዘለኹም። ዓንዲ ሕጊ ናይቲ ውድብና እንኣምነሉ ኣይትኽተልዎን ኢኹም ዘለኹም እንተተባህለ፣ ከም እዚ ህዝባዊ ግንባር እዩ። እዚ ከምዚ ኣብ ስምረት ዝነበረ እዩ። እዚ ናይ ከምዚ እንዳተባሃልካ ነቲ ሰብ ኮፍ እዮም ከልኦም። ስለዚ ኮፍ ኢልና ክንሓስብ ጀሚርና ማለት እዩ። እዚኦም ኣይዕረዩን። ናይ ምዝርራብ እውን ድሌት የብሎምን። እንታይ ደኣ እዩ? በቃ ካብ 145 ገለመለ ኣብፂሕናዮ ዝነበርና ነቲ ሰብ ናብ ሕጂ ናብ ሸሞንተ ሰብ እዮም ተሪፎም ዘለዉ። ስለምንታይ መንእሰይ ዘይሰዓቦም? ስለምንታይ? ኦኬ፣ ትፃረፉ ኣለኹም፣ ኩልና ሽፍታ ንብል ኢና። እቲ ኣብ ኤርትራ ዘሎ ስርዓት ሽፍታ እዩ፣ ኣብ ቅዋም ኣይኣምንን እዩ ገለ። ኦኬ፣ እንታይ እዩ the next step እንታይ እዩ? እንታይ ኢና ክንገብር? ከመይ ጌርና ኢና ክንሰርሕ? እንታይ እዩ ዕላማና? እንታይ ኢና ኣቺቭ ክንገብር ንደሊ ዘለና ኢልካ ምስ ትሓትት፣ ኖ፣ ኖ፣ ሽፍታ ጥራይ በሉ። ዋ፣ ሽፍታ ደኣ ልዕሌና ዝብል ኣሎ ድዩ? ልዕሌና ብዛዕባ ሽፍታ ዝዛረብ ኣሎ ድዩ? ልዕሌና በደል ዝበፅሖ ሰብ ኣሎ ድዩ? በደላት ይፈላለዩ። ግን እንታይ ኻ ኣቺቭ ክትገብር ትደሊ ዘለኻ? ተኣኻኺብካ ኩልኻ ኣሕዋት እንታይ ኻ ክትገብር? ንህዝብኻ ክተድሕን ኢኻ ትደሊ ዘለኻ። ኦኬ፣ ብምንታይ መንገዲ ኢኻ ክተብሎ ትደሊ ዘለኻ? ብፀርፊ? ብፀርፊ ተዝኸውን እሞ ንኤርትራ ኣይኮነን ንኖርዝ ኮርያ ከማን ነፃ መውፃእኹማ። ሕጂ ዕላማ ግን እንታይ እዩ እቲ ዕላማ? ህዝቢ ኤርትራ ይፈልጦ እዩ እቲ ፀገም፣ እቲ ሽግር ፈሊጥዎ እዩ። ግን መፍትሒ ናይቲ ሽግር ከ እንታይ ክኸውን ዘለዎ? ተወዳዲብና ኩልና ኣበርክቶና ጌርና ተፀዋዊርና ንቕድሚት እንኸደሉ፣ ሽግርና ባዕልና እንፈትሓሉ፣ ሽግርና ምስ ጎረባብቲ ሃገራት ኮይና ብሕጋዊ እዚ ናይ ፓርትነርሺፕ ኤንድ ፍሬንድሺፕ ዝበሃል ዲፕሎማሲ፣ እቲ ፍሬንድሺፕ ከም ትግርኛ ስለ ዝዛረቡ፣ ከምዚ ስለ ዝዛረቡ፣ ብሓንሳእ ከምዚ ስለ ዝተቃለስና፣ በጃኹም እንዶ ገለ ከምኡ ኣይሰርሕን እዩ። ወላ ንወያነ፣ ንዒድ ውዒልካ እዮም፣ ወላ ፍዮርታት ክሰደሎም እንተወዓልካ ኣየብሉኻን እዮም። ንሳቶም እንታይ እዮም ዝደልዩ? ተኣኻኺብካ፣ ተኸባቢርካ፣ ኣግሪመንት ክህልወካ ክኽእል ኣለዎ። እንታይ ዓይነት ስራሕ ኢኻ ክትደሊ? እንታይ ኻ ኣቺቭ ክትገብር ትደሊ ዘለኻ? እንታይ እዩ እቲ ክሳብ ብሕጋዊ ጽባሕ ንጎ ብታሪኽ ዘየሕትተካ? እዝን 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 እዝን፣ እዝን እዝን እዝን። ንሱዳን ዲኻ? ንጅቡቲ ዲኻ? ኢትዮጵያ ዲኻ? ንየመን ዲኻ? እንታይ ኢኻ ክትሰርሕ ትደሊ ዘለኻ? ንሕና ጽልኢ ምስ ዝኾነ ይኹን ጎረባብቲ ሃገራት ኣየድልየናን። ኢኮኖሚካል ኤንድ ፖለቲካል ዲፕሎማሲ ክህልወና ኢና ንደሊ። ብሰላም ክንነብር ኢና ምስ ጎረባብትና ንደሊ። ምስ ዓለም ሰላም ኢና ክንነብር ንደሊ። ወላ ሓደ ጸላኢ የብልናን፣ ብጀካ እቲ ኣብ ኣስመራ ዘሎ ስርዓት፣ እቲ እሱ ፈጢርዎ ዘሎ ስነ ሓሳብ፣ ኣብ ሰባት ዲፐንድ ምዃን፣ ነፍስኻ ዘይምእማን፣ እዚታት ንዓና እንታይ ገይርና ኣሎ? ከም ህዝቢ ኣጥፊኡና ኣሎ። ስለዚ ኩሉ ሻዕ ተሓታትነት ዘይብሉ መንእሰይ ፕሊስ ፕሊስ ፎእ ክትብሎ ክትክእል ኣለካ። ንመንእሰይ ን26 ዓመት እንታይ እዮም ገይሮም? ኣንጻር እዚ መንእሰይ ዝሰርሕ ህዝባዊ ግንባር የጥፍአካ፣ ትምህርቲ ክልክለካ፣ ስራሕ ክልክለካ፣ ምንባር ክልክለካ። ኦኬ፣ ከም ተቓላሳይ ከስኻ ንመንእሰይ እንታይ ኢኻ ክትገብሮ? ክትጸርፎ ኣለካ? ኖ፣ ኣብዚኣ ክሓተካ እሞ፣ ኦኬ፣ እቲ ናይ መምህር ዝተምሃሩ ናባና ንምምጻእ ዝተኸልከሉ ሲ፣ ከምታ ሓደ ግዜ ክንመሃር ገለ ወሲንና ነርና፣ ትዝክር ተኾንካ፣ እቲ ናይ ፖለቲካል ሳይንስ ተመረቐ ዶክተር መሓሪ፣ ዝኾነ ኣስተምህሮ ክህበና ኢሉ ባዕሉ ፍቓድ ብባዕሉ ብዘይ ክፍሊት ናይ ነጻ ትምህርቲ ክህበና ወሲኑ ነይሩ። ሽዑ ስለምንታይ ከልኪሎሞ? ሕጂ ኣነሲ በቲ ሓሳበይ እንታይ፣ ዶክተር መሓሪሲ ብፖለቲካል ሳይንስ ዝተመረቐ ዓብይ ስራሕ ኣለዎ። ንፉዕ ሓውና፣ ያንግ፣ ቬሪ ሃምብል ጋይ። ንዓይ ዓርከይ ስለ ዝኾነ፣ እንታይ፣ ንሕና እቲ ዕድል ናይ ትምህርቲ ሲ ኣይረኸብናዮን ኣብ ኤርትራ። እንታይ እቲ ፖለቲክስ፣ እቲ ናይ ፖለቲካል ሙቭመንት ከመይ ጌርካ ኢኻ ትፈጥር? እንታይ ፖለቲካል ላንጉጅ ዝበሃል? ካብ ንዓይ ጥራይ ትምህረኒ ሲ ኣሕዋተይ ኣለዉ እሞ ንዖም ከዓኒ ብግሩፕ ክትምህረና ገለ ኢለ፣ ኦኬ ኢሉ፣ ወላ ሓንቲ ጸገም የለን ኢሉ ይመጽእ። ምሳና ጆይን ንገብር። ነዚ እንታይ ገይሮም ብውሽጢ ውሽጢ ነዚ ሓውና እንታይ ገይሮሞ? ቅንጸላ። ኣይምህረናን እንታይ እያ። ዶክተር፣ ዶክተር ዝብል እንታይ ክምህረና? እንታይ ክምህረና? እንታይ እዩ ዝምህረና? ኣነ ይፈልጥን እየ። ከምኡ ዓይነታት እኒ ኤርትራ ዶ ዶካትር ኣምጺኦማ እዮም፣ ምሁራት ኣምጺኦማ እዮም? ዋ። እንዳተባሃለ ነዚ ሰብሲ ብውሽጢ ውሽጢ ሲ እንታይ ኣበይ ዓዱ እንታይ እዩ ክሳይ እንዳተባሃለ ክሳይ ይግበር ነይሩ ማለት እዩ። ካምፔን ይግበር ነይሩ። ኣነ ኣይፈልጥን እየ ነዚ ነገር እዚ። ጥራይ ናይ 25 ሰዓት ድዩ ናይ ገለ ሰዓት በብግዚኡ፣ ኣብዚ ናይ 21st century ዘሎ ፖለቲካል ኣካይዳ እንታይ ይመስል፣ እቲ መንገዲ ስለ እቲ ሰብ ስለ ዘይፈልጦ ከመይ እቲ ምጽውዋር፣ እቲ መንግስቲ ዝበሃል፣ እቲ ኢኮኖሚ ዝበሃል፣ እቲ ቶለራንስ ካፓሲቲ ናትካ ከመይ እዩ ክኸውን ዘለዎ፣ እቲ ሪስፔክት ዝበሃል፣ እቲ ቢሄቪየር ሲ ከመይ እዩ፣ እዚ ብሞይኡ ደብል ክምህረና፣ ንኣሕዋትና ክምህር፣ ንዓና ክምህረና፣ ንኩልና ኢና ነዚ ሰብ እዚ ኣምጺናዮ። እንድሕር ሃገር ክትምስርት ኮንካ ዝተምሃረ ሰብ ክህሉ ክኽእል ኣለዎ እዩ ዝብል ሰብ። እንታይ ደኣ እሞ እንድሕር ንምሁር ትሰቡ ኮንካ፣ ትቕንጽል ኮንካ ሲ፣ እስኻ ደኣ እሞ ካብ ህዝባዊ ግንባር ደኣ እንታይ ዝፈልየካ? ክትጻረፎ ስለ ዝወዓልካ፣ ባህርያትካ እኮ ኢኻ ክትቅይር ዘለካ። ፍትሓዊ ክትከውን ኣለካ። ነዚ ሰብ እዚ ቀንጺሎም ኣውጺኦሞ ማለት። ሞኬ ይዛረብ ዘሎ። ኦኬ፣ ጎ ሄድ ሞኬ። ስለዚ እዚታት ክስታይ ኣለና ኣሕዋት። ንሕና ነንሕድሕድና ክንመሃሃርን ነንሕድሕድና ክንፈልጥን፣ ከመይ ጌርና ምስ ዓለም ክንሰርሕ፣ ከመይ ጌርና ቅርጺ ንሕዝ፣ ከመይ ጌርና ስትራክቸር ንገብር፣ ተሓታትነት ይህልወና፣ ክንመሃር ክንፈልጥ ኢና ንደሊ። ቮለንተሪ ክምህሩና ዝደልዩ ሰባት ንዝኾነ ይኹን ዌልካም ኢና ክንብሎም ዘለና። ከም እቲ መንእሰይ መጠን ንትምህርቲ ሃንጎፋይ ኢልካ ኢኻ ትቕበሎ። ሃገር ብትምህርቲ እያ ተብል። ተዋጊእኻ ኣይኮንካን ሃገር ትሰርሕ። ተዋጊእኻ ኣይኮንካን ፋብሪካ ትሰርሕ። ተዋጊእኻ ኣይኮንካን ዩኒቨርሲቲ ትገብር። ክትመሃር ክትክእል ኣለካ። ክትፈልጥ ክትክእል ኣለካ። ትምህርቲ እንታይ ይገብረካ? ሞር ከዓ እንታይ ኣዚርካ ከም ትሓስብ እዩ ዝገብረካ። ኣተሓሳስባኻ የስፍሖ እዩ። እዋ፣ እዚ ተጋጊናዮ ዝነበርና ሕጋዊ ገብረካ፣ ሕጊ የፍልጠካ። እዚኦም ሰባት እዚኦም ግን በጃኹም እባ ሰዓታት ፍለይሉ ከምዚ ክንገብር ተተባሃለ እምብለይ ኢሎም ዓንጊዶም። እምብለይ ኣይንህብን። ዋ፣ እምብላዎ እንታይ ኢላ እዩ? ከመይ ዝበልዎም ዳ በቃ ኣነሲ ናይ ብሓቂ I was so shocked። ብሕልፊ እዚኦም ዝዛረቡ ኣለዉ ኣብ ፌስቡክ ብጣዕሚ፣ ቃላቶም በቃ እዚኦም ከመይ ዓይነት ፍትሓውያን እዮም ኢልካ ትግረምዎም ኣለዉ ሰባት። ኦኬ፣ ኣብ ኣኼባ ሓንቲ ኸኣ፣ ሶሪ፣ እዚኣ ከቋርጥ። ኣብ ኣኼባ ኣብቲ ዝተሳተፍናዮ ብዙሕ ግዜ፣ ንህዝቢ ኤርትራ፣ ንህዝባዊ ግንባር ካብ ህዝቢ ከም ዘይወጸ፣ ንህዝባዊ ግንባር ከም ዝኾነ ሽፍታ ካብቲ ህዝቢ ኤርትራ ዘይወጸ ርኢኻ፣ ንወያነ ከም ህዝቢ ምርኣይ ብኦም ከ ታይ ኮይና ትረኣየካ? ንዓይ ጽቡቕ ኮይና ኣይተረኣየትንን፣ ይቃወማ ኸኣ ነይረ እየ ማለት እዩ። ህዝባዊ ግንባር ኣጌንስት በቃ እቲ ህዝቢ፣ ከም ዘይናይ ህዝቢ፣ ካብቲ ህዝቢ ከም ዘይወጸ፣ ገይሮም ታሪኽ በቃ ህዝቢ ኤርትራ፣ ናቱ ዝኾነ ዓይነት ብህዝባዊ ግንባር ዝመጸ ክብርታት ድምስስስ ኣቢልካ ወያነ ኣብ ህወሓት ነገር መጺኻ ንዕኦም ትንክፍ ክተብል ብጣዕሚ ዘንገርግሮም ከ እንታይ ኮይኑ ይስምዓካ ንስኻ? ካብ ምንታይ ተበገሰ ኢኻ ትብሎ ማለት እየ? ንዓኻ ከም ሕቶ ንኹሉ ክበርሀሉ። እንታይ ዝገብሩ መሲልካ ንህዝቢ እንዳዋረድካ ኣይኮነን። ከምዚ ሕጂ ሓንቲ ገረብ ኣላ ትበላ። ገረብ ሲ እታ ቆጽሊ ካብቲ ገረብ ተፈልያ ኣይኮነትን፣ ትጥጥዕ። ያ። ኣሕዋት። ድሕሪ ወዲቓ ሲ ተፈልያ ድሕሪ ስኢላ ከይዳ ሲ፣ ኣይኮነትን ትጥጥዕ። ምስቲ ገረብ፣ ምስቲ ሱር፣ ምስቲ ገለመለ ክትህሉ ክትክእል ኣለዋ። ኩሉ ሳዕ ካብ ህዝብኻ ትፍለ ኣይኮንካን። ካብ ህዝብኻ ተፈሊኻ ኣይኮንካን ዝኾነ ይኹን ትገብር። ምስ ኣሕዋትካ ተሓቋቒፍካ፣ ተኸኣኢልካ፣ ተጸዋዊርካ ኢኻ ትኸይድ። ኣብዚ ዝጽሕፍዎ እንታይ ይገብር? ንሕና ምስ ኢትዮጵያ ዋላ ሓንቲ ጸገም የብልናን። ያ። ዋላ ሓንቲ ሽግር የብልናን። ዋላ ሓንቲ፣ ኖ፣ ሽግር ዝበሃል ኣንጻር ኣብኣ ናትና ንሕና እዩ እሱ። ጽናሕ፣ ጽናሕ ሞኬ ከቋርጸካ፣ ሶሪ። ኣብኣ ናትና እዩ። እቲ ብህዝቢ ኢና ንሓስቦ። ግን እዞም ሰባት እዚኦም፣ መብዛሕትና ገለ ገለ ሰባት፣ ሓንሳብ ሞኬ፣ ገለ ገለ ሰባት እንታይ ርእይቶ ኣምጺና፣ ህወሓትን፣ ህዝባዊ ግንባርስ ሓደ እዮም ዝብሉ ሰባት ነይሮምና። ዋላ ኣነ ካብቶም ከምኡ ዝብሉ እየ። ጠቕላላ ንህዝቢ ኤርትራ ሓደ እዩ ይብልን እየ። ግን፣ ኣብቲ ናቶም ስርሒት ኣሰራርሓ ሓደ እዮም ንዓይ ኮይኖም ዝረኣዩኒ ብዓይኒ ሄለን። ነዚ ነገር እዚ ኢልኩም ንወያነን ንህዝባዊ ግንባርን ሓደ ምዃኑ ዝሓስብ ሓደ ገይሩ ዝርኢስ ምሳና ክቃለስ ኣይክእልን ኣበሃህለኦም እሲ ንምንታይ ንምስራሕ እዩ ተረዲእካ? ግድን ሽዑ ንዓና ኸኣ ምስ ህዝቢ ትግራይ ከባእሱና ምሕሳቦም። ምኽንያቱ ሲ፣ ወያነ ንህዝቢ ትግራይ ሙሉእ እዩ ዝውክል ዝዓይነቱ ዘራርባ ተዛሪቦም። ሕጂ ንሕና ንወያነ ክንትንክፍ ከለና ኣንጻር ህዝቢ ትግራይ ከም ዝኾንና ንምርኣይ ዝገብርዎ ምንቅስቓሳት ከ ኣለዎም። እዚታት ተዓዚበ እየ ኣነ፣ ዋላ ብዙሓት ተዓዘብናዮ እዩ እዚ ነገር እዚ። ሕጂ ንሕና ሲ ተዘራሪብናሉ፣ ተቢልናሉ ኢና። መጀመርያ ሲ፣ እስኻ ናትካ፣ ክትከብር ከለኻ፣ ናትካ ክተኽብር ከለኻ፣ ናትካ ክሳብ ክትገብር ከለኻ ትኸብር ኢኻ። ያ። እዚ፣ ዝሓለፈ ናይ 26 ንዓና ዘኽበረና ኣይኮነን። ኦኬ። ያ። ወያነ፣ ወያነ፣ ወያነ ስለ ዝበልካ ወያነ ኣየኽብረካን ኣይፈልጠካን ኢኻ ማለት። ያ። ናትካ እውን፣ ወያነ፣ ወያነ ምባል ኣየድልዮን እዩ። ያ። ብዛዕባ ጉዳይካ ግበር እዮም ዝብሉኻ ንሳቶም። ያ። ኦኬ፣ እዚኦም ግን እንታይ ይገብሩ መሲሉኩም? እታ ዝኸፍአት ነገር ረእይዋ። ወያነ፣ ንወያነ ትጸልእሲ ኤርትራዊ ትኸውን። ንወያነ ክትጸልእ። ሕጂ ንወያነ እንታይ ይብሎ? ምስ ህዝቢ ትግራይ ከተሓሕዝዎ ደልዩ። እወ። ሽዑ፣ እሞ፣ ንህዝባዊ ግንባር ከዓኒ ህዝቢ ኤርትራ ኣይኮነን፣ ክፈላለ ኣለዎ ይብሉ። ኦኬ፣ እሞ እቲ ወያነ እውን እኮ ውድብ እዩ። እቲ ህዝባዊ ግንባር ከዓ ውድብ እዩ። ያ። ስለዚ ንሕና ኣብ ከምዚ ምጭቕጫቕ ኣይንኣቱን ኢና። ግን እቲ ፖለቲካዊ፣ ኣዘራርቦም ረእይዎ። ማዕረ ክንደይ ድኻም፣ ድኹም ምዃን። ያ። ንሕና ጸላኢ ኣብ ዓድና ኣለና። ያ። ምስ ዝኾነ ይኹን ከጻልኡና ንዓና፣ በቃ፣ እስኻትኩም፣ ሻዕብያ ኢኹም፣ እስኻትኩም ከምዚ ኢኹም ንኽብሉ ዝጽሕፍዎ ገለመለ እዩ። ንሕና እዚታት ኣይንኣትዎን ኢና። ኣብ ከምዚ ሓሸውየ ኣይንኣትዎን ኢና። ያ። ንሕና ኣቺቭ ክንገብሮ ንደሊ ዕላማታት ኣለና። ነቲ ዕላማታት ክንሰርሕ ኢና። ህዝብና ይመውት ኣሎ። ህዝብና ይስደድ ኣሎ። ህዝብና ይጭፍጨፍ ኣሎ፣ ይቕተል ኣሎ። ያ። ንሕና እሱ እዩ ቀዳምነት ናህና። ኢትዮጵያ ናቶም ኣለዎም ዓዶም። እሱ ናህና ኣይኮነን እቲ ሽግር። ንሕና ጉዳይና ኣለና። ምስ ኢትዮጵያ ኣይኮናን ንሕና ንዛረብ። ብዛዕባ ካሜሮን ናይጀርያ ኣይንዛረብን ኢና። እንታይ ኮይና ደኣ እሞ ንሕና ብዛዕባ ኢትዮጵያ ክንዛረብ? ስለዚ ኩሉ ሻዕ እንታይ እዮም ዝገብሩኻ? ኢትዮጵያ ከምዚ ከምዚ ይብሉኻ። ንሕና ዝኾነ ይኹን ጸላኢ የብልናን፣ ኣብቲ ሃገር ዘሎ እዩ ጸላኢና ንብል ኣለና። ንሕና ስነ ሓሳብ ናይ ህዝባዊ ግንባር ኣይንቕበልን ኢና፣ ስለ ዘጥፍአና። ንሕና በዚ ዝኾነ ይኹን ናቱ ፕሮፓጋንዳ ኣይንቕበልን ኢና፣ በዓላቱ ኣይንቕበልን ኢና ንብል። ግን ብተግባር ኢና ኸዓ ንሰርሖ። ንሕና ፍትሓውያን ኢና ክንከውን ንደሊ። ብሕጊ ክንመሓደር ኢና ንደሊ። ሰብ ስልጣን ተመሪጹ ብኣባላት ተቢሉ ይምረጥ። መዓልቱ ምስ ኣኸለት ከዓ ሰላሕ ኢሉ ይወርድ። ፈጻሚት ኣካል፣ ሓጋጊት ኣካል፣ ኩሉ ፋይናንሱ፣ ናይ ኣብ ዲፕሎማሲ ዝሰርሑ ንፉዓት፣ ኣብ ኩሉ ምምሕዳራት ብሉጻት መንእሰያት ኣብ ካልእ ኣይህቡኹምን እዮም። ነቨር፣ ነቨር ኣይህቡኹምን እዮም። ኣይትሕሰብዎ። ስልጣን ፈጺሞም ኣይገድፉልኩምን። ናብ ስልጣን ንኔክስት ጀነሬሽን ክመርሓ ዝኽእል ንፉዓት ሰባት ከምጽኡልኩም ኣይትጸበዩ። ካብዚ ስነ ሓሳብ ናይ ህዝባዊ ግንባር ዘይተገላገለ ሰብ ስልጣን ኣየብልን። እንታይ እዮም ዝብሉ? እዚ መንእሰይ እዚ ኣይረብሕን እዩ። ንስልጣን እዮም እዚኣቶም ክሳይ ዝገብሩ። ገለ ንሕና ኢምፓወር ክንገብሮ ኢና ነዚ መንእሰይ ንደሊ። ንቕድሚት ክነምጽኦ ኢና ንደሊ። ሽግሩ ጽባሕ ንግሆ እታ ሃገር ንዓኻ እያ። ጽባሕ ንግሆ ኸኣ እስኻ ኢኻ ትነብር ኣብቲ ከባቢ። እዚኦም ናይ ጀብሃን ናይ ሻዕብያን እንዳበሉ ንዓና ተኸኽ ዘብሉና ኣብ ሂስትሪ፣ እዚ መንእሰይ ሎሚ ይኣኽለና እዩ። እሱ ብዛዕባ ሻዕብያ፣ ብዛዕባ ጀብሃ፣ ብዛዕባ ወያነ ተዛሪብካ ንህዝቢ ኤርትራ ናጽነት ክተምጸሉ ትኽእል ዶ? ካብዚ ዘሎ ጸገም ተውጽኦ ትኽእል ዶ? ኣብኡ ኮፍ ኢልኩም ሕሰቡ። ያ። ኣነ ዋይናት ክመርሕ ኣይክእልን ክትብሉ ክትክእሉ ኣለኩም። ኣነ ንንኣሽቱ ከምኡ እየ ዝብሎም። ክትመርሕ ትኽእል ኢኻ እስኻ። ያ። እስኻ ክትመርሓና ትኽእል ኢኻ። ኣጆኻ ክንሕግዘካ ኢና ብውሽጢ ኮይና። ክንደፍኣካ ኢና ንቕድሚት። ከምኡ ዝብል ኣተሓሳስባ ክህልወና ክኽእል ኣለዎ። ዋ፣ እስኻ ንስልጣን ኢኻ ተብል። እወ፣ እሞ ካባኻ ኣነ ሓይሽ ትብሎ። Why not? ያ። ንኸምኡ ንኸይትብል ይገብሩኻ። እንታይ እዮም ዝገብሩኻ? ኣብቲኣ በቃ ከምዚ ተገበሩ፣ ደሓር ኣብ ናቕፋ ከምዚ ተገበሩ፣ ደሓር እታ ሕብእቲ ሰልፊ ሲ ከምዚ ገይሩ ቀቲልዎም፣ ደሓር ከምዚኣ ኮይና፣ ደሓር ሽዑ ኸ ተበልካ ተጠማሚጥካ ጠጠው። ንሕና ኣብ ሜዲተራንያን ዝጠፍእ ሰብ ንርኢ ኣለና። ኣብ ዓዲ ውሽጢ ግን ሰብ ካብ ቆጽሊ ይረግፍ እውን ኣሎ። ብጥሜት ድዩ፣ ብሕማም ድዩ፣ ብጓሂ ድዩ፣ ብገለመለ ድዩ፣ ብምእሳር፣ ብምጭፍጫፍ ህዝብና ይጸንት ኣሎ። ኣብ ስደት ከኣ ትርእይዎ ኣለኹም። ንዕኡ መፍትሒ ንሕና ነንሕድሕድና ቻለንጅ ንገባበር። ያ። ንከባበር። ንመንእሰይ ዘናሹ፣ ንመንእሰይ ተጋግዩ ኢሉ ዝጸርፍ፣ ንመንእሰይ ጌጉ ኣሪምካ ኢኻ ሰብ ትገብሮ። ኩልና ኣብቲ ቲኔጀር ዝነበርናሉ፣ እቶም ምዕባይ ኣሕዋትና፣ ስድራና ወላ ጼሮምና እዮም ዝኸዱ ነይሮም። ያ። እዚኦም ሕጂ ትርእይዎም ግን እንታይ ንእሽተይ ነገር ተተረኺባ፣ እዚ ስእሊ ዘይረብሕ፣ ዘይረብሑ፣ ከምዚ እንታይ እሞ ምሂርካዮ? ደናቁር ሓደ ኣነ መጀመርታ ኣኼባ ተሳተፍኩላ እንደ ምስ መሓሪ ተባኣስኩላ። ዝኾነ ሕቶታት ምስ መጾ፣ ክምልስ ፌስ ገብር ዘይከኣለ ሽዑ ደናቁር ንኡስ ወለዶ፣ ንሕና ሸፋቱ ከም ትብሉ ጌርናኩም ኢልካ። እምበኣር፣ ንሕናሲ፣ ህዝባዊ ግንባር ነቲ ብፍላይ ኣለና ብዙሓትስ ሕጂ ኮና ከምዚ መሓሪ ሕጂ ዝኣተዋ ደንበ ተቃውሞሲ ንመን እዩ ደኣ ሽፍታ ስለ ዝበለስ ቅድሜና ጸላኢዩ ኣለልዩ ገለ ኣይኮነ። ንሱ እዩ ከማን ጸላኢና ባዕሉ። ኣሰራርሕኡ መንእሰይ ዘይቅበል ባጫ ሰሓቕ፣ ሄሄሄ እናሰሓቕካ ክትምልስ ኣይትኽእልን። The only thing you have choice humiliate ጌርካ ነቲ ሰብ ኣዳኺምካ እዩ ስርሖም እኮ። በቃ፣ ነብስኻ ከም ትጸልእ ዝገብር እዩ። በቃ፣ በቃ፣ እሳ እታ ዕላማ። ዘይብሉ፣ በቃ፣ እንታይ ኢኻ ኣቺቭ ክትገብር ትደሊ? ክምህሩኻ ዝኽእሉ ሰባት፣ ክመርሑኻ ዝኽእሉ ሰባት፣ ከፍልጡኻ ዝኽእሉ፣ እንታይ እቲ ዲፕሎማሲ? እቲ ከመይ ጌርካ ኢኻ ንዓለም ክትረኽባ ትኽእል? ከመይ ጌርካ ኢኻ ሽግርካ ትፈትሕ? ከመይ ጌርካ ኢኻ ኣብቲ ከባቢ፣ ኣብቲ ዶባትና ከይድካ እንታይ ኢኻ ክትገብር ትኽእል? ምስ ውሽጢ ዓዲ ዘሎ ከመይ ጌርካ ኢኻ ክትሰርሕ ትኽእል? መንእሰይ እዩ ክሰርሖ ዝኽእል ነዚ ነገር፣ ኣቱም ሰባት። ያ። እዚኦም ኣብ ጽልኢ ጥራይ እዮም ዘብሉና። ረእይዎም፣ ይፍትንዎም፣ ገለመለ። ንሕና ሕጂ ብዙሓት መንእሰያት በቲ ናይ፣ እንታይ እዮም እዚኣቶም መሲሎምኹም? ኣንጻር ህዝባዊ ግንባር ኢና እንዳበሉ፣ ኣብዚ ኸዓ እንታይ ኣንጻር መንእሰይ እዮም ተዓጢቖም። ኣንጻር መንእሰይ፣ ንመንእሰይ ክርእይዎ ይደልዩ። ኣነ ኣብቲ ኮመንታት ዝገብሮ ኣብዚ ናይ መንእሰይ ረእይዎ። ወላ ይጋገዩ። ሓውኻ ኣይትገድፎን ኢኻ። ንሓውኻ ትመኽሮ፣ ትምዕዶ፣ ተብሎ ኢኻ። እዚኦም እንታይ እዮም? በቃ ምጽራፍ፣ ምጽርራፍ። ምጽራፍ፣ ምጽርራፍ። ንሕና why not? ኣብ ሓደ እዋን እንታይ ኸ ትብል? እዎ፣ እዚኦም ሸፋቱ እዮም፣ ክእለዩልና ኣለዎም። ስቲል ንብል ኢና። ኣየድልየናን እዩ እዚ ስርዓት እዚ። ቅዋም ሞይቱ ዝበለ ስርዓት እዩ። ህዝብና ዘጽነተ ስርዓት እዩ። ንሕስያ ዘይገድፍ ስርዓት እዩ። ከምኡ ክብል ከለኹ ግን ኣነ ፍትሓዊ ክኸውን ኣለኒ መጀመርያ። ኣነ ንኣሕዋተይ ክሓቁፍ ክኽእል ኣለኒ። ንመንእሰይ ዘናሹ፣ ንመንእሰይ ዕድል ዘይህብ ከም ተቓላሳይ ጌርኩም ኣይትረኣይዎ። ብዛዕባ ዝሓለፈ ናይ 40 ዓመት ዘዕልለኩም ሰብ ፖለቲካ ከይኮነ፣ በቃ ታሪኽ ከምዚ ናይ ኣባሓጎታተይ ዝነግረኩም ዘሎ። እስኹም እንታይ መፍትሒ? እንታይ እቲ ክንገብር ዘለና? እንታይ ኢና ክንሰርሕ ዘለና? በዓል መን እዮም ክሰርሑ ዝኽእሉ? በዓል መን እዮም ክምህሩና ዝኽእሉ? በዓል መን እዮም ከምዚ ክገብሩ ዝኽእሉ? ኢልኩም ካብ ነብስኹም ሕተትዋ። ኣብዚ እዋን እዚ ቲፎዞ ናይ ሓደ፣ ቲፎዞ ናይ ሓደ ክትኮኑ የብልኩምን። ሕጋዊ ኣሰራርሓ ኣሎ ዶ የለን? እንታይ ኮይኑ ሰብ እንታይ ኮይኑ ዘይዓሰለኩም ኢልካ ክትሓትት ክትክእል ኣለካ። ንሕና ብቅንዕና ኢና ነዚ መንእሰይ እቲ ካብኡ ዝሕተቶን እቲ እሱ ክገብሮ ዘለዎን መፂኡ ክገብር ነፃነት መጀመርያ ክንህቦ ኣለና። ሕጊ ንኹልኻ ክትገዝኣካ ኣለዋ። ኣብ ፌስቡክ፣ ኣብ ዩቲዩብ፣ ኣብ ገለ ስለ ዝተፈለጥኩ ኣነ ከምዚ ኢልካ ትዕንንን ኢልካ ገለ መለ ሰብ ከኽብረካ ገለ ኣይኮነን። ነቲ ኣብ ላዕሊ ዘሎ ወላ ነቲ መራሒ ናይቲ ክሳይ ናይቲ ምንቅስቓስን ነቲ ተራ ዘሎን ሕጊ ንኽልቲኦም ክትገዝኦም ክትክእል ኣለዋ፣ ማዕረ ክትከውን ክትክእል ኣለዋ። እዚ ኣተሓሳስባ እዚ ዴሞክራሲያዊ ኣካይዳ ሎሚ ኣብ ስደት እንከለና ተሓቋቒፍና እንተዘይተለማሚድናዮ፣ ጽባሕ ኣብታ ሃገር ድሕር ኬድካ እዚ ኩሉ ጸገም ዘለካ፣ ሽግር ዘለካ ኣብ ምውዳእ ኣብ ሴፍ ምምዛዝ ጥራይ ኢኻ ክትከይድ። ሎሚ ዴሞክራሲያዊ ኣካይዳ ባዕልኻ ኣታ መንእሰይ ተበገስ። ነዚ ደንበ ፍትሒ ዳሚነይት ግበሮ። ንሕና ባዕልና ኣለናዮ። ንስኹም ታሪኽ ኣዕልሉ። ኣብኡ ተጨማሊቕኩም ኢኹም። ኣየድልየናን እዩ። ወላ ሓንቲ ክሳይ ምጽራፍ ከኣኒ ትርጉም የብሉን። ክንገድፋ ኣለና ንሳ። ሕማምካ ብጸርፊ እንዶ ምጻእ ኮይና። ተሓቋቒፍና፣ ዕሰሉና፣ ምጹ፣ ኣዘራርብዎም። መዓት ንፉዓት መንእሰያት ኣለዉ። መጺኹም ረኣይዎ እቲ ምንቅስቓስ፣ ባዕልኹም ተሳተፍዎ። ስለዚ እዚኣ ክብለኩም ዝደሊ፣ ኣጆኹም፣ እቲ ዝበዝሐ፣ እቲ ብሙሉ እቲ Bright Future for Eritrea ዝብል፣ ብሩህ መጻኢ ንኤርትራ፣ ንዲሞክራሲ ኤርትራ ዝብል ብሙሉ እቲ መንእሰይ፣ ልዕሊ 70 ዝኸውን መንእሰይ ጥርንፍ ኢሉ ኣብ ሓደ ተኣኪቡ ስቲል ይቕጽል እዩ ዘሎ። እሳቶም ከኣ እቲኦም ዓመጽቲ ዝነበሩ፣ ጸረ መንእሰይ ዝነበሩ ከኣኒ ሸሞንተ ትሽዓተ ሰባት ከኣኒ ንበይኖም ተፈልዮም ኣለዉ። ስለዚ ከምዚ እንታይ እያ ኮይና ዘላ ስቲፍ ዓርከይ ዝበላ፣ ሰበይቲ ዘይብልካስ ሓዳር ኣለኒ ትብል ዝዓይነቱ ኣካይዳ እዩ ናቶም ዝኸድዎ ዘሎ። ስለዚ ብሕጊ ዝምራሕ ናይ መንእሰያት ምንቅስቓስ ቆይሙ ኣሎ። ሳፖርት ግበሩ። ንህዝብኹም ትፈትዉ፣ ንመንእሰያትኩም ትፈትዉ፣ ንዓድኹም ትፈትዉ እንድሕር ኮይንኩም፣ ሜክ ሹር ቻለንጅ ግበሩ። ቻለንጅ ግበሩና። ኣይትፍርሑ፣ ቻለንጅ ግበሩ፣ ሕተቱ። ሕቶኹም ከዓ ክምለሰልኩም እዩ። ብዲሞክራሲያዊ፣ ብምክብባር ክምለሰልኩም እዩ። ስለዚ እዚኣ ክብለኩም፣ thank you so much። Thank you ሞካ፣ thank you። ካሊእ ግዜ ከዓ ኣብዚኣ ክንውስኽ ኢና። ደሓን ናይ ሎሚ ሓሳብ እዚኣ እያ። ተፈላለየ ሓሳብ ንሕና ኣብዚኣ መልሲ ክምልሰልኩም ሓደ ሰብ ኣነ ንሕና ክብል ኣለዎ። ወዲ ደስ በለ ሓወይ ናተይ፣ ኣነ ከይበልካ ናብ ትበጽሖ የብልካን። ኣነ ከምዚ ክገብር ይኽእል እየ፣ ንሕና ሓቢርና ከምዚ ክንገብር ንኽእል ኢና። እዚ ካብቲ ናትካ ሓላፍነት ምስካም ናይ ምኽኣል ዘለካ እዩ። ተረዲእካ? በይንኻ ኮንካ ኣይኮንካ ንሕና ትብል። ሕጂ ሽም ውድብ ንምጽባቕ፣ ሽም ምንቅስቃስ፣ እዚ ሕጂ ዘሎ ናይ ገለገለ ሰባት ኣብዚ ዘለኹም ሕጂ ከም ተዓዘብኩኹም፣ እቲ ንስኹም ቀሪጽኩሞ ዝነበርኩም ስእሊ፣ ንነብስኹም ኮፍ ኣቢልኩማ ዝነበርኩም ሰድያ ሴርናልኩም። እቲ ናትና ዕላማ ሓቀኛ ዕላማ እዩ። ልባዊ ቃልሲ፣ ተረዲእኩም? መንእሰይ ተሓዋዊስ ላም ሕጂ ብሓደ መጺና ዘለና። ወላ ሓንቲ ሰድያ፣ ፋዕራ ናይ ሰድያ፣ ፋዕራ ናይ ሽም ናይ ዝና ተዝህልወና ምሰራሕና፣ ምሳኹም ኮይና ከምቶም ናትኩም ወኪል ኮይኖም ክሕሱ ክፍሽልኹ ጣዕ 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 ኢሎም፣ ክብሪ መንነቶም ስለ ዝሓለኹምሎም። ክብሪ መንነት ኤርትራ ሓሉ። ቃልስኻ ንኤርትራ ተኾይኑ ኤርትራዊ ሓሉ እሞ ክብሩ ሓልወሉ እሞ እቲ ኤርትራዊ ቃልስኻ ጸግዒ ክኾነካ። ንዓኻ ግን እቲ መን እዩ ኣብዚ ጸግዒ ኮይንዋ ዘሎ? ንዞም ቦርድ ብሩህ መጻኢ ተሪፎም ዘለዉ ጸግዒ ኮይኖማ ዝነበሩ፣ እታ መጀመርታ ኣብ ብሩህ መጻኢ ክኣቱ ከለኹ ግዜ ጣዕ ኣቢለ እንታይ ትገብር ኣለኻ እስኻ ኣግዓዝያን እንዲኻ ኢለ ጽሒፈሎም ሄሉ ደሓን ተባሃልኩ። ኩሎም እዚኦም ናቶም ጸግዒ ኮይኖም ተሪፎም። ንምንታይ? እታ ስነ ሓሳብ ናይ ትግራይ ትግርኛ ኣግዓዝያን ትብል ሒዞማ ዝደቀሱ ሰባት እዮም ኣብኣ ተሪፎም ዘለዉ። ግን ንሕና ክንጅምር ኣትሒዝና ኦልሬዲ ኣንጻሮም ተላዒልና ነርና ኢና ንሕና፣ ተረዲእኩም? ሶ ነዚ ነገር እዚ ኩሉ ከኣ ኣብ ዝተፈላለየ ምንቅስቃስ ዘለኻ ኩሉ እቲ መንእሰይ ናትካ ግደ ኣለዎ። ቃልሲ ተኾይኑ እዚ ቃልሲ ተኾይና እዚኣ ፈሪሳ ኣይኮነን። ኣብ ውሽጥኻ መን ኣሎ? መን እዩ ንዓኻ መሪሑካ ዝኸይድ ዘሎ? መሪሑካ ከይዱ ከኣ ኣበየናይ ደረጃ ኣብጺሑካ ኣሎ? ምሰየናት ምዕቡላት ናይ ዓለም ምንቅስቃስ ናይ ፍትሒ፣ ናይ ሰላም፣ ናይ ዲሞክራሲ ግሩፕ ኣራኺቦምኻ። ግደፎ እዚ ጉጅለ ናይ ሓደ ጉጅለ ናይ ሓደ ኖ፣ ናይ ሰላም ሓንቲ ምዕብልቲ ቴንሽን ዝሃረምካያሲ የላን። እንትርፎ ኣብታ ኢስት ኣፍሪቃ ኮለል ክልትብል፣ እንትርፎ ኣረ ኢስት ኣፍሪቃን ኩላ ኣይኮለልካያን፣ ኣብ ወያነን ኣብ ሻዕብያን ጀብሃን ሕልኽልኽልኽ ክትብል ኤርትራዊ ካሊእ ቁም ነገር ዘምጽኡልካ መሪሕነትሲ መን ኣለዉ? ነዚ ተዓዚብካ መንእሰይ ናይ ገዛእ ርእስኻ ኣካይዳ ናይ ገዛእ ርእስኻ ስማዕ፣ ርእሲ ኣለካ። ናይዚ ሕጂ ግዜ መንእሰይ ይሓስብ እዩ፣ ተረዲእኩም? ይሓስብ እዩ። እዞም ክብርታትኩም መንነትኩም ዝሕልውልኩም ዘለዉ መሲልኩም ከዓኒ ደድሕሪኦም ፊዕፊዕ ትብሉ ዘለኹም ሰባት ኣብ ዝተፈላለየ ኣብ ገዓዝያን ድገለ ክብሪ መንነትኩም ካብ ጥንቲ ኣይትፈልጡን ዲኹም ነይርኩም? ኣይተሓለወን ድዩ ነይሩ? ኣቦሓጎታትኩም እኮ ኢኹም ትጸርፉ ዘለኹም። ብዙሕ ነገር ትገብርዎ ኣካይዳሲ ድንቁርና ናይቶም ዝነበሩ ኣቦሓጎታትኩም እዩ ዝገልጽ ዘሎ። ምኽንያቱ ታሪኽኩምን እቲ ኣመጻጽኣኹም፣ እቲ ናይ ከባቢኹም ባህልን ክብርን ታሪኽን ስለ ዘይትፈልጡ፣ እስኹም ንዓኹም ኣይኮንኩምን ተጽርፉ። ሕጂ ንቶም ኣቦሓጎታትኩም ዝሓለፉ ማዕረ ኣብ ከምዚ ደርብዮምኹም ዝኸዱ ኣቦሓጎታትኩም ብጣዕሚ ይሕዝኑ እየ ዝብል ኣነ። ምኽንያቱ እኒሄለኻ ኣብዚ ትድርበ ማለት እዩ፣ ትጓሓፍ። ሓደ ዘዝመፀ በሊሕ መልሓስ ስሒሉ፣ መልሓስ ስሒሉ ዘዝመፀ ኣብኡ ቲፎ ትኣትዉ ኣለኹም። ስለዚ መንእሰይ፣ መንእሰይ ሓወይ፣ መንእሰይ ሓወይ መዓረይ፣ ኣስተብህል። እቶ ግን ኣስተብህል፣ ተረዲእካ? ግድን ኣብ ሓንቲ ግራት ተኣሲርካ ተሓረስ ኣይኮነን እቲ ነገር። ሕጂ እስኻ ብዕራይ እሶም ሓረስቶት እዮም ኮይኑ ዘለዉ። በቃ ዘዝደለይዋ መሬት ክሓርሱ፣ ንስኻ ግን ተጎንቢሕካ ክትሓርሰሎም እዩ ዘሎ እቲ ነገር። ተረዲእኩም? ሶ በዚኣ ናይ ሎማዓንቲ ኣብዚኣ ክንዓጽወልኩም ኢና። ካሊእ ብዙሕ ዘረባ ዘድልዮ ኣይኮነን። ግን በብሓደ እናመጻና ኩሎም እቲኦም ኣብቲ ኣነ ሓሲብናዮ ዘለና ስራሕ ክንሰርሕ ኢና። ንሱ ኸኣ በብሓደ እናመጻኻ መንእሰያት ዝእከበሉ፣ ዝጥርነፈሉ ሃዋህው ክንሰርሕ ኢና ንደሊ። ተረዲእኩም? እዚ ገድልኹም፣ እዚ ታሪኽኩም፣ እዚ ተጨፋለቕ፣ ተሓናነቕ፣ ተበሎ፣ ኣርብጃ ሰክሞ፣ መድፍዕ ሓጂ፣ እንዳ 174፣ እንዳ 25፣ እንዳ ከቢድ ብረት፣ ኤይ፣ ኣጋር ሰራዊት፣ ውይ፣ በቃ፣ የለን፣ ግደፉና። ብርዒ እያ ዘላ። ኣጋር ሰራዊት ኢልካ እኮ ኣብዚ ግዜ፣ ግዜ። ስምዑ፣ ዝሓለፍኩሞ፣ ጽንሑ እሞ እዚኣ ስምዕዋ። ዝሓለፍኩሞ መሪር ነገራት ማለት እዩ። ብዘይካ ብብርዕን ብወረቐትን ወላ ሓንቲ ኣይተፈደኹምን ዘለኹም። ብርዕን ወረቐትን ጥራሕ እየን ክሳብ ሕጂ ዝምስክራልኩም ዘለዋ። ትርድኡ ተሃሊኹም፣ ብርዕን ወረቐትን ቃል ቃላትን ቀለም ብቀለም ብብርዒ ብወረቐት እዩ፣ እቲ ናትኩም፣ ኩሉ ነገር ትኽፈልዎ ዘለኹም። ቃላትን ብርዕን ወረቐትን ይኣኽላኹም ድየን? ወላስ እቲ ናይ ብሓቂ ክትፍደይዎ ዝግባኣኩም ፈድዮምኹም እዮም? እዚ ኣንብቡ። ሰበይ ኢለካ ኣለኹ፣ ኣነ ወዲኤ ዘረባ። ብዚኣ ክዓጽወልኩም እየ። ሽልማትኩም ማለት እዩ። እንታይ ካሊእ ኣይተሸለምናን። ክድረፈና፣ ክድረፈና በቃ። ስምዓኩም ኣላ ድያ? ሰሓቑ እስኪ ሰሓቑ። ኣስናንኩም ደኣ ኣስናን ኣደይ ሮማን ኣስናን ሄለንን ይኹን እምበር። ግዜ ዶ በሃል እዩ ኪድንዶ ጽናሕን ባዕሉ እንድዩ ዝወጽእ ሎምን ጽባሕን። ግዜ ዶ በሃል እዩ ኪድንዶ ጽናሕን ባዕሉ እንድዩ ዝወጽእ ሎምን ጽባሕን። ዛንታ ትማሊ ግን መሪርን ነዊሕን፣ ኣእላፍ ዝወሰደ ሓጺርን ነዊሕን፣ ጸሊምን ቀይሕን፣ ታሪኽ እንተዝብሎ ሓጣቕን ተላሕን። ተዌ በላ። ዘመን ምተማዕቶ ታሪኽ ተዝሕንሕን፣ ታሪኽ ተዝሕንሕን። ታዲ ሃገርካ ፍሽ። ኣግዓዝያን ባንዴራ ዘለካ ውጻእ ካባይ፣ ውጻእ። ውጻእ ይንዓል ኣቡክ። ሃየ፣ ወዲ ዓደይ መዓረይ። እወ ተዝሕንሕን ተዝፈዲ ሕነ፣ ብርዕን ወረቐትን መዳፍዕ ምኾነ። ቀለም ጥይት ኮይኑ ናብ መን ምቐነነ? ይፈልጥ እዩ ኩሉ ግዜ ዘይዛነ። መን ከም ዝደነነ፣ መን ከም ዝደንደነ፣ ቋሕ ዝበለ ዓሳ ሰለም ዝኾነነ። ኣውፅኤልካ ኣለኹ ፊሽ ወዲ ሓታኽ። ፍጹም ዘይዛነ። ኣውፅኤዮ። እንዳተሰሓጨንካ ኣብዚኣ ተኣለዩ። ቦታ ተጋጊኹም ኣለኹም። እንዳ ሻዕብያ ዋላ። ድሕሪት ገጽኩም እሞ ዘመን ተመለሱ፣ ጽላል ቀይሕ ባሕሪ እንዳኸሲሱ፣ ካብቲ ክሲ ክትክሲ ብኢሱ። ትም ዘይበልካ ኢሎሞ ሽላ እናሓንበሱ፣ ትም ዘይበለ ዶብ እናጠሓሱ። ሕሱም ግሲ ስግንጢ ፈልሱ። ኔው በሎ። ናይ እምባኹም ዓሳ ሰብ ነኺሱ፣ ጓሳ ዓሳ ስላዕ ግደል ኢሱ። ከምኡ ኸውን ዓሳ ምስ ደቀሱ። ከምኡ ኢልናዮም። ዓሳ ምስ ደቀሱ። ካዚ ግዜ። ካዚ ግዜ። ምን ኣባቱ ኢሎሞ እዮም። ስምዕዋ ጥራሕ። ካዚ ግዜ። ኣብ ዝግበሞ ሰማዓ ብዘይብሉ፣ ተፈሪድና ጠበቓ ብዘይብሉ፣ ተፈሪድና እምባና ክንሕሉ፣ ተፈሪድና ባሕርና ክንሕሉ፣ ተገዲድና ደምና ክንከዕወሉ፣ ተዘርግሐ መዱ ክንመልሰሉ፣ ግዜ ደኣ ይድገም ከይኩሉ። ኤይ፣ ግዜ ደኣ ይድገም ከይህሉ። ቀደም ብኣምሓርኛ፣ ሎሚ ብትግርኛ። ኣንድነት፣ ኣነ የለኹላን ኣንድነት። ጽናሕ ክምልሰልካ እየ፣ ወዲ ኣስበላ ሓወይ። ግዜ ዶ በሃልዩ ኪድንዶ ጽናሕን፣ ባዕሉ እንድዩ ዝመጽእ ሎምን ጽባሕን። ግዜ ዶ በሃልዩ ኪድንዶ ጽናሕን፣ ባዕሉ እንድዩ ዝመጽእ ሎምን ጽባሕን። ዛንታ ትማሊ ግን መሪርን ነዊሕን ኣይውልዕን። ኣእላፍ ዝወሰደ ኣብ ኢትዮጵያ ዘለዉ ተቓለስቲ ኣይኣምነሎምን ኮይነ ኣለኹ ድሕሪ ሕጂ። ተወዲኣ። እንተዝብሎ ሓጠቕን ፈላሕን ንመን ምተማዕቶ ታሪኽ ተዝሕንሕን፣ ታሪኽ ተዝሕንሕን። ኔው በሎም እዞም ጨነውቲ። ስላዕ ቆቢዕ ሰፍዮም ባዕሎም ዝምረቑ፣ ቅኑዕ ፍርዲ ጎስዮም ፍትሒ ዝናፍቑ። ኪዳይ ንብሎም ጽናሕ ክመጽእ እዩ ግዜ፣ እዝንና ክትሰምዕ ናይ ታሪኽ ኑዛዜ። ጽኑሕ ምስ ሰዓረ እዋን ፍለ ፍለ፣ መን ጸምበለል ኢሉ መን ከም ዝጠሓለ። ቅሱን ይፈልጥን ውጹዕ ዝበደለ። ሰድዋ እስኪ እዚኣ፣ ሰድዋ፣ ሰድዋ ኣብ ልብኹም። ናትና ርባ ጣሳ፣ ምድረ ባሕሪ ኣለዋ ጽኑዕ ጓሳ፣ ኣካል ዓመት የወሳውሳ። እዋን ማጣሳ፣ ክፈድር እዩ ማዕበል፣ ደም ሓርነት ዝተነጽጎ ሰበል፣ ክሰግሮ እዩ ዘይሰማመ ገበል። ስማዕ ኣብዚ። ኣስተውዕል መንእሰይ ክብለካ እዩ። ጽባሕ ቆጺርናዮም ሎም መጹ፣ ጽባሕ ተንቆጽሮም ሎም መጹ። ታዚ ግዜ፣ ታዚ ግዜ፣ ታዚ ግዜ፣ ግደፍ። ታዚ ግዜ፣ ኣጽዲቖሞ ሰማዕ ብዘይብሉ፣ ተፈሪድና ጠበቓ ብዘይብሉ፣ ተፈሪድና ልባና ክንሕሉ፣ ተፈሪድና ባሕርና ክንሕሉ፣ ተገዲድና ደምና ክንክዕወሉ፣ ተዘርቂ ሓመዱ ክንመልሰሉ፣ ግዜ ደኣ ይድገም ከይህሉ። ሙሌ! ቡቡ! ምስቲ ማዕበል ተሓዊሱ ዝፈጠሮ ማዕበል፣ ማዕበል ሓቂ፣ ኩሉ ጸገም ተሓሒሱ፣ ከምቲ ቀደም ኩሉ ዝሰገሮ፣ ክስዕር እዩ፣ ክሰዓር እዩ፣ ምድርን ገማግምን ክዕንቅፋ፣ ቋሕ ኢሉ ኣሎ ከብዲ ባሕሪ። ኣስተብህል መንእሰይ ኣለኹ በል፣ ክስገር እዩ ዝዘበነ ገበል። ናቶም ናይ ሓርገጽ ናትና ንብዓት ዓሳ፣ ምድረ ባሕሪ ኣለዋ ጽኑዕ ጓሳ። ታዚ ግዜ፣ ታዚ ግዜ፣ ዋ፣ ቡን እዩ። ታዚ ግዜ፣ ዋ። ከመይ ዓባይ ክላስ እያ እዛ ደርፊ፣ ምሽ ዓባይ ክላስ። ዘይረአ ልማት ንብዓት ዓሳ፣ ምስቲ ባሕሪ ተሓዊሱ፣ ዝፈጠሮ ማዕበል፣ ማዕበል ሓቂ፣ ኩሉ ጸገም ተሓሒሱ፣ ከምቲ ጃጓር ኣበይ ኣሎ? ዝሰገሮ፣ ክስዕር እዩ፣ ክሰዓር እዩ፣ ምድርን ገማግምን ክዕንቅፋ፣ ቋሕ ኢሉ ኣሎ ከብዲ ባሕሪ። ኣስተውዕል መንእሰይ ኣለኹ በል፣ ክስገር እዩ ዘበነ ገበል። ናቶም ናይ ሓርገጽ ናትና ንብዓት ዓሳ። ክስዕር እዩ ምድሪ ጽኑዕ ጓሳ። ታዚ ግዜ፣ ታዚ ግዜ። ኣታ እዚ ግዜ ዋ! ስምዑ እንዶ ክነግረኩም። ይኣኽለና ዶ ሕራይ? ወዲ፣ ኣበይ ኣለኻ? ኣበይ ኣለኻ ሰበይ? ኣበይ ኣለኻ? እዛ ኣንድነት ዝበልካ ክምልሰልካ፣ ኣንድነት ኣይኣምነላን እየ ኣነ። ምኽንያቱ፣ ዝኾነት ሃገር፣ ልኡላውነታ ዝሓለወት ሃገር፣ ኣንድነት ገለ ኢልካ ናይ ባዕልኻ ኣጀንዳ ከተውፅእ ከለኻ፣ ህዝቢ እዩ ሓላፍነት ዘለዎ እምበር፣ ንስኻ፣ ወላ ኣፍሪቃ፣ ናይ ኣፍሪቃ ኣንድነት ኣነ ደልየ። ተረዲእኩም? ናይ ኣፍሪቃ ኣንድነት ኣነ ብሙሉእ ቅቡል፣ ከምዚ ኣሜሪካ 53 54 ሃገራት ኣብ ሓደ መፅኤን ዩናይትድ ኔሽን ኣሜሪካ ኮይና ዘላ፣ ዩናይትድ ኔሽን ኣፍሪቃ ክትከውን ናተይ ደስ ኢልንን ባህ ኢልንን ይቕበላ። ግን እዚ ኣንድነት፣ እዚ ናይ ቀደም ገርነውነው፣ ክንደይ ደም ዘፍሰሰ ኣንድነት መንድነት፣ 52 ዝተገብረ ጸሊም ታሪኽ፣ ፈራሪሞም ዘረከብዋ ሃገር ገለ መለ ገለ፣ እዚ ምሳይ ኣይሰርሕን እዩ። ጽቡቅ ገይረ ብዝያዳ ከረድአካ ግን፣ መርሃዊ ሓወይ፣ ኣምን ወዲ ደስ በለ። ሓውቲ ዝፈትዋ ሓወይ። ጽቡቅ ገይረ ከረድአካ ኣንድነት ኣነ ኣይኣምነላን እየ። ፍጽም ከኣ፣ ይኸውን እንዳይኮነሲ ኣብ ሓሳበይ እውን መጺኡ ይፈልጥን እዩ። ክተምጽዎ ክርኢ ከለኹ ሓሳብ ክበሉ ግን፣ ኣፍሪቃ፣ ዩናይትድ ኔሽን ኣፍሪቃ ተተባሂላ ጽቡቅ ዓቢ ኣንድነት እብሎ። እዚ ናይ፣ ኖ፣ ናይ ኣንድነት ሓሳብ ኣብዚ ኣይትፍቀድን እያ። ያው ደስ በለ። ኣብ ናተይ ናይ ኣንድነት ሓሳብ፣ ናይ ኣግኣዝያን ሓሳብ ኣብዚ ናተይ ፍጹም ቦታ የብሉን። ግን ከም ሓወይ ስለ ከረደእካ ዝደለኹ እምበር ቦታ የብሉን ናተይ። ኣንድነትን ኣግኣዝያንን ኣተሓሳስባ ኣብ ርእሲ ሄለን ይኹን ኣብ ሚድያ ሄለን ቦታ የብሉን። ምኽንያቱ ኣነ ኤርትራ ሃገረይ ልኡላውነታ ዝሓለወት ሃገር ምዃና ዝኣምን ሰብ እየ። ኣብ ከምዚ ሓሸውየ ወላ ብቓል ከማን ክኣቱ ዝደሊ ዓይነት ሰብ ኣይኮንኩን። በቃ ካሊእ ብሓፋሽ ዝመጽእ ንመጻኢ ዝመጽእ ህዝቢ ኤርትራ ብምሉኡ ኩሉ ኣስላማ ክርስትያና ተፈላለየ ብሄርን ብሄረሰባትን ተሓዊሶም ኣንድነት ገለ ኢሎም ሆይ ኢሎም ኣነ በይነይ ተስኤ ኣይትኾኑን ዝብለሉ ምኽንያት የብለይን። ግን ከም ሃገር ጠጠው ዝበለት ሃገር፣ ኣንድነት ኢልካ ክትሓስብ እውን እዚ ናይ ድኹም ሓሳብ ኮይኑ ስምዓኒ ንዓይ። ግን ከም ዩናይትድ ኔሽን ኣፍሪቃ ወልካም ኢለ ዝቕበላ ሓሳብ እያ። እዚኣ መሊሳህልኩም ክትከውን ተስፋ ገብር። ኣሕዋት፣ እዚኣ ንዓኹም ሎማዓንቲ። ሰበይ ግን ናይ ብሩህ መጻኢ መስመር ዘይኮነት እዚኣ፣ እዚኣ ናይ ሄለን እያ እኮ። ኣነ ኣባል ብሩህ መጻኢ እምበር ደስ በለ ሓወይ፣ ኣነ ሄለን ናተይ ርእይቶ ወላ ብሩህ መጻኢ እኮ እቶም ከምኡ ዘይንኣምን ኢና ተጠርኒፍና ዘለና። ኣንድነትን ኣግዓዝያንን ኣጸጊዕናዮም ሸሞንተ ትሽዓተ ተሪፎም ኣለዉ። ንሕና ኤርትራ ኢና ንኣምን በቃ። That's it. Period. ኣፍሪቃ ትብል ዓባይ ሃገር ትምስረተሉ ግዜ ምስ መጸ፣ I love it. እውይ፣ ኣነ ኸኣ ደስ ዝብለኒ ክንዓቢ። ግን እዚ ከምዚ ካልኣይ ደም ኛው ኛው ገለ ዘይከውን ነገር ኣብ ሕልሚ ምንባር ጽቡቕ ኣይኮነን። ነቲ ህዝቢ ቃልሱ ድሕሪት ምትራፍ፣ ነቲ ህዝቢ ዕንቅፋት ገለ እዩ እዚ። ተረዲእኩም? ሰብ ኣብዚኣ ኣብሽር ኣባባ ኢሎምኻ እዮም። ጓል ገመቹ ደሓን፣ ደሓን እሞ ወዓሉ። ሞኬልካ፣ ሙሌ፣ መን ኢኻ ካሊእ? ክድወለልኩም እዩ። ቻው። ሰሰናዩ ኩልኹም ደቂ ብዙሓት። ዕድመን ጥዕናን ይሃብኩም። ኩሉ ንኽትርእዩ። ካባይ ጀሚሩ። ኩሉ ንምርኣይ ኢሉካ ኪሮስ ኣለማዮ። ምቕናይ ጥራሕ ምቕናይ። ኣታ ዘይውላዕኸ? ኣታ ዘይውላዕኸ? ጽናሕ። ጽናሕ ኪሮሰይ ክውልዖ እየ ኣነ ሓንሳብ። ጽናሕ ደኣ ጽናሕ። ኩሉ ንምርኣይ። ምቕናይ፣ ምቕናይ። በዚኣ እየ ዝዓጽወልኩም። ኩሉ ንምርኣይ ምቕናይ፣ ምቕናይ በቃ። ቡያ፣ ኣበይ ኣለኻ ቤቢ? ሰይ። ናይ ዓርቢ እንታይ ወሪዱኒ ተንከፍክዋን ገና እንድዩ ዘሎ። በረኸ። እምብስ። ደሓን ወዓሉ፣ ደሓን ሕደሩ። በዛ ዘፈን ክዓጽወልኩም እየ። ስምዕዋ ሰብኣይ ኣብዚኣ። ብሩኽ መዓልቲ ሰበይ። ሱቕ በል። እምብፍ ነገረይ ግደፍ። ሰይ። ኣየስምዕን። ብዙሕ ሰብ ኣስሚዕሎም እዩ። ኣለኹ እየ ዝብል እየ። ሰይ! ምቕናይ ጽቡቕ እዩ፣ ዋላ ሓደ ሰብ። ኣለኹ እየ ዝብል፣ ኣለኹ ኣይጠዓመን። ኣለኹ እየ ዝብል፣ ኣለኹ እየ ዝብል። እዊ በሪ ሓወይ ክድውል እየ እስኪ ምስ ወዳእኹ፣ እናረሳዕኹ እንደ። ዕላማ የለካ፣ ኣብ ዕላማ የለኻን እያ። ጥዑም እዩ፣ ጥዑም እዩ መዓዛ ህይወት። ናይ እስራኤል እሞ ኣነ ተዛሪበ ተዛሪበ እንታይ እየ ክውስኸሎም ኣሕዋት? እስኪ እዚኣ ምኸሩ። ኣብዚኣ እስራኤል እስራኤል ኢልካ ብዙሕ ምሽ ኣሎ። ኣብኡ ሓደ ኮይኖም እቲ ካሊእ ዝፈላልዮም ሓሳባት ገዲፎም ኣብ ሓደ ጠውጠው ክብሉ ጥራሕ እየ ኣነ ዝምነ። ምኽንያቱ ኣብ እስራኤል ዘለዉ ኩሉ ዝገብሩ ሰባት እዮም። ንብዙሓት ኣብ ኣውሮፓ፣ ኣብ ዝተፈላለየ ዓዲ ዝበፅሑ ኣሕዋትና ብእስራኤል ዘለዉ ኣሕዋት እዮም። ኣብ ከምዚ ደረጃታት ዘለዉ ብእስራኤል ዘሎ ፋሚሊ ዝበዝሐ ኣብ ከምዚ በፂሑ። ሶ እዞም ሰባት እዚኦም ኣብ ከምዚ ደረጃ ምህላዎም ናይቲ ስርዓት ቀዳምነት ናቱ ጠንቂ፣ ብጠንቂ እያ ንዛረብ። ኣብ ጠንቂ ኢና ዘለና። ሕጂ ኣብዚ ናይ ሕጂ ጉዳይ ተዛሪቦ መፍትሒ ከምፀሎም ዝኽእል ኮይኑ ኣይተሰማዓንን። እንደገና ከዓ ዝገበርዎ ምንቅስቃሳት ሸር ይገብሮ ኣለኹ። ንሳ እያ ንዓይ። ምኽንያቱ ደው ኢለ ብትግርኛ ንእስራኤል ገኒሐ ፀሪፈስ ወላ ሓንቲ ትርጉም የብለይን ኣነ። ስለዚ እቲ ንሶም ዝገብርዎ ምንቅስቃሳት ብተኻኣለኒ ሸር ገብር፣ ዓለም ትሪኦ ድያ ኣይትሪኦን፣ ዳስ ግን እስራኤላውያን ኣይኮና ንሕና። ሃገርና ኣብ ኤርትራ ዘላ ካብኡ ጠንቁ ንሱ እዩ በቃ። ጠንቂ ናይ ሃገርካ ገበል እዩ በቃ። ተወዲያ። ኣብ ፍቆዳ ዓለም ከምዚ ብበትሪ ብገለ ኩላ ጠንቂ ኣብ ጠንቂ ኢና ንኸይድ። ጠንቂ እንዳ ሻዕብያ እዮም ሰበይ። ሕጂ ኣነ ተዛሪበ ተዛሪበስ ብዙሕ ግዜ ዒዕ ንብል እሞ ወላ ሓንቲ ትርጉም የብልናን። መፍትሒ ኣብ ሓደ ምፁ ራእይዎም። ኣብ እስራኤል ዘለኻ ኛውኛው ሪኢኹሞ። ሓንሳብ ኣጋዓዝያን ኮይኖም፣ ሓንሳብ ምንቅስቃስ ኣጋዓዝያን ርክብ ገለመለ ኣጋዓዝያን ንሕና፣ ሓንሳብ በቲ ገለ ንሕና። ዋ፣ ከመይ ኢልካ ኢኻ? ከማን ሜን ኣምሓሩ ከማን ሪኢኹሞም። ወንድሞቼ፣ ወንድሞቼ፣ ሁ አንሰጥም ገለመለ ኢሎም ተኣኪቦም ሆይ ይብሉልኩም ቀኒዮም ሪኢኹሞም ኢኹም። ንሶም ተሲኦም ቀኒዮም ኢልኩም እቶም ኣምሓሩ። ንስኹም ከማን ኩልኹም ሓደ ክትኮኑ ዘይትኸኣልኩም፣ ትግርኛ ዶ እከለ ዶ ንሕና ገዓዘን ንሕና ኢልኩም ተፈላሊኹም ኣብ ሓደ ዘይመጻኹም፣ እቶም ዘይትፈልጥዎም ሕብረተሰብ ተላዒሎም ወንድሜ ክብሉልኩም ሓዲሮም። ቅጭ እኳ መጺና ወንድሜ፣ ወንድሜ እናበልኹም ራይ። እዚ ራይ ወላ ኣፍሪቃ ሙሉእ ሓደ ትኾነሉ ግዜ ንስኹም ትግርኛ፣ ኣኝዋክ፣ ዓፋር፣ እኛዕ፣ እኛዕ፣ ቂቕ፣ ቂቕ ኢልኩም ትፈላለዩ ደኣ ከመይ ኢለ ኣነ ኣብዚ ዱድ ክብል በይነይ ንበኣኹም። ስምዑ፣ ዋ፣ ኩልኽን ኣፍሪቃውያን፣ ኣፍሪቃውያን ኢኽን ኣብ ስደት። ግደፎም እዚ ኢትዮጵያ፣ ኤርትራ እሞ ጸጋዓዮ። ኣፍሪቃ ብምልእኽን ኣብ ስደት ኣርባዓ፣ ኩልኽን ኣፍሪቃ ኢኽን። ከምዚ ሰብ ሰራሕቲ፣ በቃ ኣፍሪቃ ኢኻ። ካብኡ ሓሊፍካ ሽም የብልካን። So፣ ኣብ ከምዚ ዓብዪ ጉዳይ ናይ ኣፍሪቃ ተመጺኡ ንኩሉ ኣፍሪቃዊ እዩ ዝምልከቶ። ብትግርኛ ኛ ናይ ዝበልካ ሓንቲ መፍትሒ ተምጽእን ኢኻ። ኣነ ትገርመኒ፣ ወላ እቶም ትግርኛ ኢኹም ስደተኛ ተባሂልኩም ዝሰጉኹም ዘለዉ። So፣ እዚኣ ባዕልኹም መፍትሒ ምጹላ። ወዲኤ ዘረባ። ካብ ኣፍሪቃ፣ ካብ ሶማሊ ትበልጽ፣ ካብ ኬንያ ትበልጽ፣ ካብ ሱዳን ኣይትበልጽ፣ ካብ ሊብያ ትበልጽ፣ ካብ ኢትዮጵያዊ ትበልጽ፣ ካብ ኤርትራዊ ትበልጽ፣ ናይጄርያ፣ ኮንጎ፣ መን፣ ሩንዲ፣ ብሩንዲ፣ ውይ፣ ኣፍሪቃ ኩልኽን ኣይትበላለጻን። ኛው ምስ ወጻኽን ኣብ ስደት ኩልኽን ሓደ ኢኽን ትረኣያ። ብኹልኽን ብጸዓዱ ኣፍሪቃ ብምሉእኽን ኣፍሪቃ ኢኽን። ካብዚ ሓሊፉ ካልእ ሽም የብልኩምን። ቋንቋኻ ኣይኮነን ፍልልይካ ኣይፈልጥዎን እዮም ናትካ። ኣፍሪቃ በቃ። ኣፍሪቃ ባርያ፣ ኧረ ሓደ ሓደ ግዜስ ባራዩ ገለ እዮም ዝቆጽሩና። ኣይገብርን። Thank you። ምቕናይ ጥራይ፣ ምቕናይ፣ ምቕናይ ጥራይ። ብዝኾነ ይኣኽለኩም ደርፊ ነዊሓ። Anyway፣ እዚ ኩሉ መዓት ዝወርድ ዘሎ ኸኣ ንዓኹም ኣብ ሓደ ንምምጻእ እዩ። ሓደ ከይፈተኽን እኮ ሓደ ትመጻ ኣለኽን። ረኣያ፣ ኣምሓራይ ትጸልኣ ኣብ ኣኼባኽን ኣብቲ ሰላማዊ ሰልፊ ምስ ኣምሓሩ ሓደ ኮንኩም፣ ገለ ትጸልኡ ኣብቲ ኣኼባኹም ሓደ። ረኣይ፣ ከምዚ ዓይነት ዲዛስተር ክመጽእ ከሎ ሓደ ከምጸካ እዩ። ተረዲእካ? ግን ክተስተብህለላ ዘለካ መምስ ዓቕልኻ ጸበበትካ ዘይኮንካ ሕውስውስ ትብል፣ ኣብ ሰላም ከማን ሰላም ተጓዓዙ። እቲ ደሓን ክትከውን ከላ መሬት እከለ፣ እከለ፣ ኛው፣ ኛው፣ ኛው ኢልኩም ኣይትፈላለዩ። ኣብታ ዲዛስተር ጥራሕ፣ ንሕና ኣፍሪቃ፣ ንሕና ጸለምቲ፣ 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 ጸሊም ንጸሊም ተሸያይጥካ ሓሊፍካዮ። ክሳብ ሕጂ ጸዓዱ ብሌም ትገብር ኣለኻ። ጸሊም ወይ ሓወቦኻ ጸሊም ባዕሉ ኩሉ ሸጥኹም ብሌም ንጸዓዱ። ወዮ ነንሕድሕድኩም ትተሓራረዱ፣ ነንሕድሕድኩም ትቃተሉ፣ ነንሕድሕድኩም ኣፍሪቃዊ ንኣፍሪቃዊ ይበልዖ ከም እንጀራ፣ የኸስትኖ ከም በጊዕ። እንታይ ዝገበሩ ጸዓዱ እዮም ደኣ ኣብዚ? ማለት ጸዓዳ እኮ ኣንፈልጣ እንዲና፣ ግን ናትና ሓድነት እያ የለን። ኣፍሪቃስ ካብ መዓሰይ ኣየናይ ክፍለ ዘበን ኢኽን ሓደ ኮንክን ትፈልጣ? ኩሉ ግዜ ነንሕድሕድክን ክትተሓራረዳ። ጻዕዳ ንጉስኩም እዩ። ኣብዚ ተሰዲድኩም ኢኹም ገለ እምበር ጻዕዳ ኣብ ኢትዮጵያ፣ ኢትዮጵያ ኣየር ፕሌን መጽያ ጻዕዳ መጹ ኢልካ ከም ገለ ዝረኣኸ ደድሕሪኡ። ኣነ ዝገርመኒ ክንሃድም እዩ ዝግበአና። እንታይ ዝበለ ዓይነት ሰብ እዩ መጺና ኢልና ኮርታ ክንሃድም ዝግበአና ከም ንጉስ ትቕበልዎ። ጻዕዳ በቃ ንዓኹም መግለጺ ጽቡቕ ጻዕዳ፣ መግለጺ ዕድል ጻዕዳ፣ ውይ ጻዕዳ ዕድል ኣለዎ፣ መግለጺ ክፉእ ጸሊም፣ ጸሊም ናይ ሓዘን ምልክት ጸሊም። ሶ እቲ ሕብርኹም ባዕልኹም ተሰሪሑልኩም እዩ። ጸሊም ሕብሪ መግለጺ ሕማቕ፣ ጻዕዳ መግለጺ ጽቡቕ። ሶ እዚ ሜንታሊቲ እዚ እሕውይዎ። ሓዘን ክኸውን ከሎ ጸለሎ ትኽደኑ። ሓዘን። ሕጂ ነቲ ጸሊም ናይ ሕማቕ መግለጺ። ኣብ ዝተፈላለየ ሙቭ ራእይ፣ እቶም ክፉኣት፣ እቶም ሸይጣውን፣ ሚካኤል ንሸይጣን ክረግጾ ከሎ ራእይዎ። ሚካኤል ጻዕዳ፣ ሸይጣን ከኣ ጸሊም። ዋ፣ ንዓባ ሰበይ፣ ባዕልኻ ኢኻ በቃ። ሚካኤል መዓረይ ጻዕዳ መን ገይርዋ? ሸይጣን መዓረይ መን ጸሊም ገይርዋ ዳ? ባዕልኻ። እቲ ሕብርኻ ባዕልኻ ቦታ ከሊእኻዮ። ኣብ ገዛኻ ኸዓ ምልእ ዝብሉ ጸዓዱ መላእኽቲ ጥራሕ። ጸሊም መልኣኽ የለን። ሶ፣ እቲ ናትካ ደም፣ ናትካ ዘርኢ ካብ ጥንቲ ባዕልኻ ኢኻ። ጸዓዳ ጸጉሪ፣ ጸዓዳ ተመጺካ ትሰግደሉ ገለ። ኣብ ዝኾነት ናይ ሓበሻ ገዛ ኺድ፣ መልኣኽ፣ ማርያም ጻዕዳ፣ ቅዱስ ሚካኤል ጻዕዳ፣ ኩሉ ጻዕዳ። ሸይጣን ጸሊም። ባ፣ ይኣኽለኒ ንብ ካሊእ ዘረባ ከይኣተኹ። ርኢኻ? በቃ፣ እቲ መግለጺ ሕማቑ ጸሊም። Which is ኮንፊዝ ኣይገብረኩምን እዚ? ኣነ ብቐዳማይ ኣብ ሓደ ገዛ ከይደስ፣ እታ ሸይጣን ኣስተብሂለላ። እታ ሸይጣን ጸላም። እታ ሚካኤል ጻዕዳ። ሚካኤል ሓወይ ረጊጽዎ ከምዚ ገይሩ ንመን ይረግጽ ኣሎ? ንቲ ሸይጣን። ጋኔን ሳጥናኤልስ ጸላም እያ እምበኣረይ። ረግጾ። ጻዕዳ መዓረይ ከኣ ብላዕሊ ኮይኑ ሚካኤል ኮይኑለይ። ብሮ፣ ኣበይ ከሽርፈልካ እየ እዚ? ከምዚታት ዓይነት ርእስኹም ኣሕድስዎ፣ ሕጸብዎ፣ ኣጽርዎ፣ ወይ ከኣ ጸሊም ዝኾነ ህዝቢ መግለጺ ሕማቕ ኮይኑ መዋእሉ ክቕጽል እዩ። በቃ መዋእሉ፣ መዋእሉ። ሶሪ፣ እሳ እያ እታ ሓቂ። ስእልኩም ጸንሕና ኣይትበሉ። በቃ ክትረግጾ ተደሊኻ ንቅዱስ ሚካኤል ኣቕይሕኻ ንጸሊም ኣጸሊምካ ኣይኮነን። ክልቲኦም ጻዕዱ ግበሮም ወይ ከኣ ክልቲኦም ጸለምቲ ግበሮም። ንዓይ በዚ ርእሰይ ኣይተርስሐኒ። ንባዕልኹም ወዲቕኩም ኣይተውድቑና ንዓና። ዋ፣ እቲ ፈጣሪና ጻዕዳ፣ እቲ ሸይጣን ጸሊም። በሉ ቻው፣ ቻው። ኢሎሞ፣ ያ። እንታይ ድያ ኣቡነ ተኽለ ሃይማኖት? ግደፍ፣ ግደፍ፣ ግደፍ እምብፍ ኣብ ገለ ሓጢኣት ከይትእትወኒ። ግደፍ፣ ግደፍ፣ ግደፉ። ወዲኤ ኣለኹ፣ ቻው። ዎ፣ ደሓን ሕደሩ። ምሸት ምድሪ ገለ ኸኣ ከይተበለት። ቻው። ፈጣሪ መዓረይ፣ ተዛረብኳ ናይ ልበይ ሓቂ እያ። ሓቂ፣ ሓቂ።